እስከ ካብ ኣምላኽ ገለ ነገር ክቕበል ኢሉ ዝመጸ ሎማዓንቲ፣ ገለ ነገር ክረክብ እየ ኢሉ ዝመጸ፣ ጎይታ ይባረኽ። ክረኽበካ እየ ንዓኻ ኢሉ ዝመጸ፣ ሃሌሉያ። ናይ እግዚኣብሔር ቃል ኣብ ራእይ ዮሃንስ ምዕራፍ 7 ካብ 9 ከምዚ ዝብል ናይ እግዚኣብሔር ቃል ኣሎ። ድሕሪ እዚ ድማ ረኤኹ፣ እንሆ ካብ ኩሎም ኣህዛብን ዓሌታትን ህዝብታትን ካብ ብዘሎ ቋንቋታትን እተኣከቡ ሓደ እኳ ክቖጽሮም ዘይክእል ብዙሕ ሰብ ጻዕዳ ክዳውንቲ ተኸዲኖም ጨናፍር ስየ ኣብ ኣእዳዎም ሒዞም ኣብ ቅድሚ እቲ ዝፋን ኣብ ቅድሚ እቲ ገንሸል ደው ኢሎም ርኤኹ እሞ፣ ምድሓን ናይቲ ኣብ ዝፋን ተቐሚጡ ዘሎ ኣምላኽናን ናይቲ ገንሸልን እዩ እናበሉ ዓው ኢሎም ጨደሩ። እቶም መላእኽቲ እውን ኩላቶም ኣብ ዙርያ እቲ ዝፋን እቶም ሽማግለታትን እቶም ኣርባዕተ እንስሳን ቆሙ። ኣብ ቅድሚ እቲ ዝፋን ፍግም ኢሎም ከኣ፣ ኣሜን፣ ውዳሰን ግርማን ጥበብን ምስጋናን ክብርን ስልጣንን ሓይልን ንዘለኣለም ኣለም ንዕኡ ይኹን እናበሉ ንኣምላኽ ሰገዱሉ ይብል ናይ እግዚኣብሔር ቃል። እስኪ የእዳውና ኣልዒልና ነቲ ናይ ነገስታት ንጉስ ዝኾነ፣ ነቲ ዝነበረ፣ ዘሎ፣ ዝመጽእን ኢሉ ናይ እግዚኣብሔር ቃል ዝጸሓፈሉ እሞ ኸኣ ከምኡ ኸኣ ዝኾነ፣ ሃሌሉያ፣ ንዕኡ ክብሪ ክንህቦ ኢና። ኢየሱስ ክርስቶስ ጎይታ እዩ። ሃሌሉያ። ኣብ ጥቕሲ 8 ቀዳማይ ምዕራፍ ድማ ከምዚ ኢልዎ ኣብ ራእይ ዮሃንስ፣ ኣልፋን ኦሜጋን ኣነ ይብል እቲ ዘሎን ዝነበረን ዝመጽእን ኩሉ ዝኽእል እግዚኣብሔር ኣምላኽ ኢሉ። ዘሎን ዝነበረን፣ ሕጂ ኸኣ እንታይ ዝገብር? ዝመጽእ። ሕጂ ክመጽእ ከሎ ከምቲ መጀመርያ ኣብ መብልዒ ማል ዝተወልደ የሱስ ከይትጽበይዎ፣ ከምኡ ኣይኮነን ዝመጽእ። ሕጂ ብግርማ እዩ ዝመጽእ። ሕጂ ክወስደና እዩ ዝመጽእ። ነቶም ጻዕዳ ዝተኸድኑ ናብ ቦትኦም ከዕርፎም፣ ነቶም ናይ ዘለኣለም ጽድቂ ኣብዛ ምድሪ እዚኣ ብብዙሕ ጸባ ከንብበልኩም እየ። ሃሌሉያ፣ ሃሌሉያ። ካብ ጥቕሲ 13 ኸኣ ከምዚ ኢሉ፣ ካብቶም ሽማግለታት ሓደ ድማ፣ እዞም ጻዕዳ ክዳውንቲ እተኸድኑስ እንታዎት እዮም? ካበይ መጹ? ኢሉ መለሰለይ። ኣነ እውን፣ ጎይታይ፣ ንስኻ ትፈልጥ በልክዎ። ንሱ ኸኣ፣ እዚኣቶም ካብቲ ብርቱዕ ጸበባ ዝመጹ እዮም። ክዳውንቶም ከኣ ብደም እቲ ገንሸል ሓጺቦም ኣጻዕደው። ስለዚ ኣብ ቅድሚ እቲ ዝፋን ኣምላኽ እዮም፣ ኣብታ መቕደስ እውን ለይትን መዓልትን የገልግሉ ኣለዉ። እቲ ኣብታ ዝፋን ተቐሚጡ ዘሎ ኸኣ ድንኳን ኣብ ልዕሊኦም ተኺሉሎም እዩ። እቲ ኣብ ማእከል ዝፋን ዘሎ ገንሸል ስለ ዝጓስዮም፣ ናብ ዒላታት ማይ ህይወት ከኣ ስለ ዝመርሖም፣ ኣምላኾም ካብ ዓይኖም ንብዓት ዘበለ ክደርዘሎም እዩ እሞ፣ ደጊምሲ ኣይክጠምዩን ኣይክጸምኡን እዮም፣ ጸሓይ ሃሩር ድማ ከቶ ኣይክኾኖምን እዩ በለኒ ኢሉ። የሱስ ክርስቶስ ጎይታ እዩ። ከምዚ ዝበለ ክብሪ ዘዳለወ ዘለኣለማዊ ዝኾነ፣ ኣብ ዙፋኑ ጸኒዑ ዝነብር፣ ኩሉ ግዜ ድማ ህያው ኮይኑ ዝነብር እግዚኣብሔር ኣብ ቅድሚኡ ኢና ዘለና። ሃሌሉያ። እስከ ኢየሱስ ክርስቶስ ጎይታ እዩ። የእዳውና ክነልዕል ኢና እሞ፣ ንስኻ ቅድስና ይግባኣካ፣ ንስኻ ኣምልኾ ይግባኣካ፣ ኣብ ቅድሜኻ ክብሪ፣ ኣብ ቅድሜኻ ስግደት ዝግባኣካ ህያው እግዚኣብሔር ኢኻ በሎ። ኢየሱስ ክርስቶስ ጎይታ እዩ። ካብ ቃላት ከናፍርኩም ዝወፅእ ነገር ይሃሉ፣ ሕጂ ጎይታ ይባረኽ። ንስኻ ምስጋና ዝግባኣካ ኣምላኽ ኢኻ በሎ። ንስኻ ክስገደልካ ዝግባእ ህያው ኣምላኽ ኢኻ በሎ። ሪባጃና ሞሳ ክራላላ ቦሳ ናባላላ ቦሻ ሪላ ማሓሳራላ ቦሽ ድብድደ ሞሳ። እዞም ከምዚ ዝበሉ ህያው ኢየሱስ ክርስቶስ ጎይታ እዩ። ከምዚ ኢሉ ናይ እግዚኣብሔር ቃል ኣብ መዝሙር ዳዊት፣ ብምኽሪ ረሲኣን ዘይመላለሱ ኢሉ፣ ኣብ መገዲ ሓጥኣን ከኣ ዘይቆሙ ኢሉ፣ ኣብ መንበር መላገጽቲ ድማ ዘይቅመጡ ኢሉ፣ ብሕጊ እግዚኣብሔር ደኣ ዝፍስሁ ኢሉ። ኢየሱስ ክርስቶስ ጎይታ እዩ። ብሕጊ እግዚኣብሔር ዝፍስሁ፣ ነቲ ሕጉን ለይትን መዓልትን ዝመራምሮ ሰብ ሲ ብፁዕ ኢሉ። ብሕጊ እግዚኣብሔር ይፍሳሕ ኣለኹ እስከ በሉ። ብሕጊ እግዚኣብሔር እየ ዝፍሳሕ በሉ። ነገረይ ዘበለ ኩሉ ኣብቲ ሕጊ እየ ዝደልዮ በሉ እስከ። ጎይታ ይባረኽ። ሒዘዮ ዝመጻኹ ነገር ቁጻረይ ዝፍታሕ ኣብቲ ሕጊ እዩ በሉ እስከ። ኢየሱስ ክርስቶስ ጎይታ እዩ። ነገራቶም ዝቀያየር፣ ነገራቶም ዝለዋወጥ፣ እቲ ክዳን ዝለብስዎ ከም በቲ ደም ከኣ ዝተሓጽበ መንነት ዘለዎም፣ ኣብ ቅድሚኡ ብጽድቂ ብቅድስና ዝመላለሱ ሲሎም። ሃሌሉያ። እቲ በጊዕ ባዕሉ ደሙ ስለ ዘፍሰሰሎም፣ ንሱ ባዕሉ ኣብ ልዕሊኦም ጽድቂ ስለ ዘቐመጠሎም ንዘለኣለም ክሕጎሱ እዩ። ኣብኡ ብኽያት የለን ኢሎም። ናይ ዘለኣለም ዕረፍቲ፣ ናይ ዘለኣለም ሓጎስ ጥራይ ኣብኡ ዘሎ። ከምዚ ኢሉ፣ ብምኽሪ ረሲኣን ዘይመላለስ፣ ኣብ መገዲ ሓጥኣን ከኣ ዘይቀውም፣ ኣብ መንበር መላገጽቲ ድማ ዘይቅመጥ፣ ብሕጊ እግዚኣብሄር ደኣ ዝፍሳህ፣ ነቲ ሕግስ ለይትን መዓልትን ዝመራምሮ ሰብ ብፁዕ እዩ። ንሱ ከምታ ፍሬኣ በብግዜኡ ትህብ ቆጽላ፣ ሃሌሉያ፣ ዘይረግፍ ኢሉ፣ ኣብ ወሰን መሓይዝ ማይ እተተኽለት ኦም ይኸውን፣ ዝገብሮ ኸኣ ይሰልጦ። ሃሌሉያ። እስከ ምስላጥን ምክንዋንን ኣብቲ ቃል ካብ ምትካል ዝተላዕለ እዩ ዝኸውን ኢልኩም ጸልዩ። ምክንዋን ዝኾነልካ፣ ምስላጥ ዝኾነልካ ኣብቲ ቃል ምስ ተተኸልካ እዩ። ጎይታ ይባረኽ። ኣብቲ ቃል ዝተተኽለ ምክንዋንን ምስላጥን ኩሉ ግዜ ይስዕቦ። ሃሌሉያ። እስከ ንዓኻ ክብሪ ይኹን በልዎ፣ ንዓኻ ስግደት ይኹን በልዎ፣ ንዓኻ ምስጋና ይኹን በልዎ። ሃሌሉያ። ሬላ ባጃ ዳላባ ሻዳላቦስ ሳዳባላላቦስ። ነቲ ዘመን ቀረባ እዩ እሞ፣ እቲ ነቲ ቃል ትንቢት እቲ ዘንብብ፣ እቶም ዝሰምዕዎ፣ ነቲ ኣብኡ ተጻሒፉ ዘሎ ዝሕልውዎ ብፁዓን እዮም ኢሉ ናይ እግዚኣብሔር ቃል። ሃሌሉያ። ብፅእና ብኸምኡ ኣብ ህይወትና ዘምፀአ፣ ህያው ዝኾነ፣ ቅዱስ ዝኾነ፣ ክስገድ ዝግብኦ፣ ክምለኽ ዝግብኦ፣ ንሱ በይኑ ዝኾነ። ሃሌሉያ። ሎማዓንቲ ካብ ምእታውካ ኣይክትወፀን ኢኻ። ጎይታ ይባረኽ። ሎማዓንቲ ተራኺብካዮ ክትወፅእ ኢኻ። ክብሪ ንኣምላኽ ይኹን። ኣብቲ ናይ እግዚኣብሔር መንፈስ ዘለዎ ኣብኡ እንታይ ኣሎ ኢልዎ ናይ እግዚኣብሔር ቃል? ሓርነት ስለ ዘሎ ምስኡ ተጋጢምካ ኢኻ ትወፅእ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ኣብቲ ሓድሽ ኣሕርብቲ ሲ ሓድሽ እንታይ እዩ ዝኣቱ? ሓድሽ ወይኒ እዩ ዝኣቱ። ሓድሽ ወይኒ ኣብቲ ሓድሽ ኣሕርብቲ እዩ ዝኣቱ። ክብሪ ንኣምላኽ ይኹን። እንተ ደኣ እቲ ኣሕርብቲ ኣረጊት ኮይኑ ግና እቲ ሓድሽ ወዲ ነቲ ኣሕርብቲ እንታይ ይገብሮ? ይቐዶ እዩ። ስለዚ ንርእስና ኣብ ቅድሚ እቲ ቅዱስ ዝኾነ፣ ኩሉ ግዜ ዘለኣለማዊ ዝኾነ፣ ኩሉ ግዜ ሓድሽ ዝኾነ፣ ንርእስና ኣብ ቅድሚኡ እስከ ነጽርዮ። ክብሪ ንኣምላኽ ይኹን። ንስኻ ክብሪ ክትወስድ ይግብኣካ እዩ። ንስኻ ኣምልኾ ክትወስድ ይግብኣካ እዩ። ኢየሱስ ክርስቶስ ናይ ዘለኣለም ህያው በይንኻ ኢኻ በሎ። የእዳውኩም ዘርግሑ። ጎይታ ይባረኽ። እስከ ዘርግሕዎ እቲ ኢድኩም። ሬላላላላላላላላላላላላ። ስግደት ይግብኣካ ንስኻ በሎ። ክብሪ ይግብኣካ ንስኻ በሎ። ሃሌሉያ። ሬዳ ዲያዳና ማሳና ክራላላ በውሳ። ንስኻ ብትጸበኻዮ ጎደና ዘይኮነስ ብዘይተጸበኻዮ ጎደና ዝረኽበካ መንፈስ እግዚኣብሔር ኣብዚ ኣሎ። ሪዳ ዲያራና ማሳ ክራላላ። ካብ ትጽቢትና ወጻኢ ምስራሕ ዝኽእል፣ ኣእምሮ ሰባት ዝሓስብዎ ዘይኮነ፣ ናይ እግዚኣብሔር ኣሰራርሓ ስጋዊ ኣይኮነን። ከምቲ ኣእምሮኻ ትሓስብ፣ ከምቲ ምድሪ፣ ከምቲ ትጽበዮ ኣይሰርሕን። ካብ ኣእምሮኻ ወጻኢ ዝሰርሕ ህያው እግዚኣብሔር ኣብዚ ኣሎ። እቲ ንሰማይ ንምድሪ ብቓሉ ኣጽኒዑ ሒዙ ዘሎ ኣብዚ ኣሎ። ሃሌሉያ። ሬላባጂ ኣዳላማስ። ሎማዓንቲ በልዎ፣ ከም ዝኣተኹ ኣይወፅን እየ በሎ። ሬላባጂ ኣራማሳ ክራላላባሻ ደባላላባስ። እስከ ሎሚ በልዎ፣ ከምቲ ኣነ ዝኣተኽዎ ከምኡ እንታይ ይገብር እየ? ኣይወፅን እየ በሎ። ኢየሱስ ክርስቶስ ጎይታ እዩ። ንቃል እግዚኣብሔር ክትረኽቦ፣ ኣብቲ ቃል ድማ ገለ ነገር ኣብ ህይወትካ ሒዝካ ክትወፅእ ኢኻ። ክብሪ ንኣምላኽ ይኹን። ሬላ ሺያዳዳማሶ ክራላላቦስ ደበደለቦት ያዳላቦስ። ናይ ዘለኣለም ህያው ዝኾንካ መንፈስ፣ ንዓኻ በዚ ንግሆ እዚ ክብሪ ንህበካ ኣሎና በሎ። ስግደት ንዓኻ ይኹን በሎ። ኣምልኾ ንዓኻ ጥራይ ይኹን በሎ። ስግደት ንበይንኻ። ኦ ሃሌሉያ። ሪላላላባ ሸይ መንፈስ ቅዱስ። ከመይ ኢለ፣ ሃሌሉያ፣ እሰይ፣ ሃሌሉያ፣ ሃሌሉያ፣ ሃሌሉያ። ሎሚ እውን ምሕረትካ እዩ ኣቦ፣ ተመስገን። ከምዚ ኢልና መጺና ኣብ ቅድሜኻ ክንቀውም ዝገበርካና ንስኻ ኢኻ እሞ ነመስግነካ ኣለና። እሰይ፣ ሃሌሉያ፣ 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 ሃሌሉያ። የሕዋተይ፣ ምሕረት ኣምላኽ ዝበዝሓልና ሰባት ኢና እሞ፣ እሰይ፣ ሃሌሉያ። ኣፍና ከፊትና እስከ ንእግዚኣብሔር ከነመስግኖ ኢና። እቲ ሓደ ወዱ ዝሃበና፣ ሃሌሉያ። ንዕና እንታይ ኣሎና ሎማዓንቲ? እንታይ ኣለና ሎሚ? እቲ ሒዝናዮ ዝመጸና፣ ንጎይታ ሒዝናዮ ዝመጸና፣ ጽቡቕ ንብሎ፣ ጥዑም ንብሎ፣ ሃሌሉያ፣ ክንስውኣሉ በዚ ረፍዲ እዚ ኣቑምና ኣሎ እሞ፣ ሃሌሉያ፣ ንባርከ እስከ። ውዕለትካ ብዙሕ እዩ ኣቦ ኣብ ህይወተይ፣ ኣመስግነካ ኣለኹ። ሃሌሉያ። ከመይ ኢለ፣ ከመይ ኢለ፣ ከመይ ኢለ ሱቕ ክብል፣ ከመይ ኢለ፣ ከመይ ኢለ፣ ከመይ ኢለ፣ ከመይ ኢለ ሱቕ ክብል፣ ከመይ ኢለ፣ ኣይኮነለይን እዩ። ከመይ ኢለ፣ ከመይ ኢለ፣ ከመይ ኢለ ሱቕ ክብል፣ ከመይ ኢለ፣ ከመይ ኢለ፣ ከመይ ኢለ፣ ከመይ ኢለ ሱቕ ክብል፣ ከመይ ኢለ ንውዳሴኻ ሓሪኻኒ፣ ንኽብርኻ ደጒንካኒ፣ ጎይታ የሱሰይ መቂሩኒ እቲ ፍቕርኻ፣ ምርኽቲ ብሓልዮትካ ከምልኸካየ ወሲነ፣ ክሰግደልካ ኣቦ ፍግም ኢለ፣ ጥዑም ጨና የቕርበልካ፣ ክትቅበሎ ኣቦ ባህ ኢሉካ። እወ ከመይ፣ ከመይ ኢለ እስከ ውዕለት ኣምላኽ ዘለዎ ሰብ ከመይ ኢሉ እዩ ዝገልጸሉ ፍቕሩ? ሰይ፣ ሃሌሉያ። ሱቕ ክብል ከመይ ኢለ፣ ከመይ ኢለ፣ ከመይ ኢለ፣ ከመይ ኢለ ሱቕ ክብል፣ ከመይ ኢለ፣ ካበይ ድየ ወፅየ? ከመይ ኢለ፣ ከመይ ኢለ፣ ከመይ ኢለ ሱቕ ክብል፣ ከመይ ኢለ፣ እወ ከመይ፣ ከመይ፣ ከመይ ኢለ፣ ከመይ ኢለ፣ ከመይ ኢለ ሱቕ ክብል፣ ከመይ ኢለ ንውዳሴኻ ሓሪኻኒ፣ ንኽብርኻ መዲብካኒ፣ ጎይታ የሱሰይ መቂሩኒ እቲ ፍቕርኻ፣ ምርኽቲ ብሓልዮትካ ከምልኸካየ ወሲነ፣ ክሰግደልካ ፍግም ኢለ፣ ጥዑም ጨና የቕርበልካ፣ ክትቅበሎ ኣቦ ባህ ኢሉካ፣ ጥዑም ጨና የቕርበልካ፣ ክትቅበሎ ኣቦ ባህ ኢሉካ። ሰይ፣ ሃሌሉያ። የሱስ፣ ንስኻ ህያው ኢኻ፣ ሎሚ እውን ኣይተለወጥካን። ከም ዝኣተናዮ ስለ ዘይንወፅእ ኣቦ የመስግነካ ኣለኹ፣ እባርኸካ ኣለኹ። ኣቦ ህላውነትካ ነዚ መቕደስካ ይምላኣዮ። ኣባባየ፣ ሃሌሉያ። ምሕረትካ ዝበዝሓለይ ሰብ እየ፣ ውዕለትካ ዝበዝሓለይ ሰብ እየ። ርእሰይ ይፈልጣ እንድየ ኣቦ፣ ካብ ሓመድ ኣልዒልካ ሰብ ትገብር። ተቓነይሉ እስከ ኣሕዋተይ ነዚ ጎይታ ተቓነዩ። ከመይ ኢለ፣ ከመይ ኢለ፣ ከመይ ኢለ ሱቕ ክብል፣ ኢሉካ። ከመይ ኢሉ ኾነለይ ኣብ ዙርያ እቲ ዙፋን ምስ ኩሎም ኣሕዋተይ ብሓጎስ ምዝማር። ኣቦይ ብዘለዎ ኣብቲ ጥዑም ዓዲ ከመይ ኢሉ ኾነለይ ክኸውን ወራሲ። ከመይ ኢሉ ኾነለይ ኣብ ዙርያ እቲ ዙፋን ምስ ኩሎም ኣሕዋተይ ብሓጎስ ምዝማር። ኣቦይ ዘለዎ ኣብቲ ጥዑም ዓዲ ከመይ ኢሉ ኾነለይ ክኸውን ወራሲ። ከመይ ኢሉ ኾነለይ ኣብ ዙርያ እቲ ዙፋን ምስ ኩሎም ኣሕዋተይ ብሓጎስ ምዝማር። ኣቦይ ብዘለዎ ኣብቲ ጥዑም ዓዲ ከመይ ኢሉ ኾነለይ ክኸውን ወራሲ። ተዓዲለ ተመስገን፣ ተመስገን ኣምላኸይ። ተዓዲለ ተመስገን፣ ተመስገን የሱሰይ። ተዓዊተ ተመስገን፣ ተመስገን ኣምላኸይ። ተዓዊተ ተመስገን፣ ተመስገን የሱሰይ። ሃሌሉያ። ኣቦ ተባረኽ። ሃሌሉያ፣ ሃሌሉያ፣ ሃሌሉያ። ጀጋኑ ናይ ምድሪ ብርቱዓት ግኑናት ብምፍርራዮም ዝማርኹ ሰባት፣ ንስኻ ግና ኣይከማቶምን፣ ኣይተፈራርን ኢኻ፣ ኣይተሰናብድ፣ ብፍቕርኻ ኢኻ ስሒብካኒ፣ ብፍቕርኻ ኢኻ ማሪኽካኒ፣ እወ ብፍቕርኻ ኢኻ ስሒብካኒ፣ ብፍቕርኻ ኢኻ ማሪኽካኒ። ጀጋኑ ናይ ምድሪ ብርቱዓት ግኑናት ብምፍርራዮም ዝማርኹ ሰባት፣ ንስኻ ግና ኣይከምኣቶምን፣ ኣይተፈራርን ኢኻ፣ ኣይተሰናብድን፣ ብፍቕርኻ ኢኻ ማሪኽካኒ። ሃሌሉያ፣ ብፍቕርኻ ኢኻ ስሒብካኒ፣ እወ ብፍቕርኻ ኢኻ ማሪኽካኒ፣ ብፍቕርኻ ኢኻ ስሒብካኒ። ወጀጋኑ፣ ጀጋኑ ናይ ምድሪ ብርቱዓት ግኑናት ብምፍርራዮም ዝማርኹ ሰባት፣ ንስኻ ግና ኣይከምኣቶምን፣ ኣይተፈራርን ኢኻ፣ ኣይተሰናብድ፣ ብፍቕርኻ ኢኻ ማሪኽካኒ፣ ብፍቕርኻ ኢኻ ስሒብካኒ፣ እወ ብፍቕርኻ ኢኻ ስሒብካኒ፣ ብፍቕርኻ ኢኻ ማሪኽካኒ። ዎ የሱስ፣ ጎይታ የሱስ፣ ተመስገን፣ ተመስገን። እንታይ ኣሎና? ተመስገን፣ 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 ተመስገን። እሰይ፣ ሃሌሉያ። ይግባኣካ እዩ ክትምስገን፣ እስኻ በይንኻ። እሰይ፣ ኣቦ፣ ኣብዚ ምድሪ ዘለና ንስኻ ጥራይ ኢኻ። ኩሉ ሓዲግና ክኸይድ እስኻ ዘይትሓድገና፣ ኩሉ ገዲፍና ክኸይድ እስኻ ደይትገድፍ። እሰይ ሃሌሉያ። ኣደ እኳ ንውሉዳ እንተረስዐት ኢሉ፣ ኣነ ግን ኣይክርስዐክን እየ፣ ኣብ ኢደይ ወቂጠኪ እየ ኢልካ ኢኻ ዘይትርስዕ። ሃሌሉያ። ዕምቆት ኣለዎ ፍቕርኻ ኣይብጻሕን እዩ ብኣጋ፣ ብመንፈስካ እዩ ዝግለጽ ጎይታየ ፍቕርኻ ካብ ኩሉ ይበልጽ። ዕምቆት ኣለዎ ፍቕርኻ ኣይብጻሕን እዩ ብኣጋ፣ ብመንፈስካ እዩ ዝግለጽ ጎይታየ ፍቕርኻ ካብ ኩሉ ይበልጽ። እወ ዕምቆት ኣለዎ ፍቕርኻ ኣይብጻሕን እዩ ብኣጋ፣ ብመንፈስካ እዩ ዝግለጽ ጎይታየ ፍቕርኻ ካብ ኩሉ ይበልጽ። ተገሪመ፣ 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 ኣምላኸይ ከማኻ ዘየለ፣ ኣምላኸይ ከማኻ ዘየለ፣ እወ የለን፣ ኣቦዬ ከማኻ ዘየለ፣ የለን፣ የለን፣ ኣምላኸይ ከማኻ ዘየለ፣ ኣቦዬ ከማኻ ዘየለ፣ ኣቦዬ ከማኻ ዘየለ። ተገሪመ፣ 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 ኣምላኸይ ከማኻ ዘየለ፣ ኣምላኸይ ከማኻ ዘየለ። ዝተገረመ ጥራይ ኣምላኸይ ከማኻ ዘየለ፣ ኣምላኸይ ከማኻ ዘየለ። ተገሪመ፣ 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 ኣቦይ ከማኻ ዘየለ፣ ኣቦይ ከማኻ እወ የለን፣ ኣቦይ ከማኻ ዘየለ፣ ኣቦይ ከማኻ ዘየለ፣ ኣምላኸይ ከማኻ ዘየለ፣ የለን፣ የለን፣ ኣምላኸይ ከማኻ ዘየለ፣ ኣቦይ ከማኻ ዘየለ፣ ኣምላኸይ ከማኻ ዘየለ። ዕምቆት ኣለዎ ፍቕርኻ ኣይብጻሕን እዩ ብኣጋ፣ ብመንፈስካ እዩ ዝግለጽ ኣምላኸይ ፍቕርኻ ካብ ኩሉ ይበልጽ። ዕምቆት ኣለዎ ፍቕርኻ ኣይብጻሕን እዩ ብኣጋ፣ ብመንፈስካ እዩ ዝግለጽ ጎይታየ ፍቕርኻ ካብ ኩሉ ይበልጽ። ተገሪመ፣ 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 ኣምላኸይ ከማኻ ዘየለ፣ የለን፣ ኣምላኸይ ከማኻ ዘየለ፣ ወይ ኣቦ፣ ኣምላኸይ ከማኻ ዘየለ፣ ኣምላኸይ ከማኻ ዘየለ፣ ኣቦዬ ከማኻ ዘየለ፣ ኣቦዬ ከማኻ ዘየለ፣ ኣምላኸይ ከማኻ ዘየለ፣ ኣቦዬ ከማኻ ዘየለ፣ ኣምላኸይ ከማኻ ዘየለ፣ ኣምላኸይ ከማኻ፣ እወ የለን፣ የለን፣ ኣቦዬ ከማኻ ዘየለ፣ ኢየሱስ፣ ኣቦዬ ከማኻ ዘየለ፣ ኣምላኸይ ከማኻ ዘየለ፣ ኣምላኸይ ከማኻ ዘየለ፣ ኣቦይ ከማኻ ዘየለ፣ ኣምላኸይ ከማኻ ዘየለ፣ ኣቦ። ከማኻስ ዘየለ፣ ኣምላኸይ ከማኻስ ዘየለ፣ ኣቦይ ከማኻስ ዘየለ፣ ኣምላኸይ ከማኻስ ዘየለ፣ ጎይታዬ ከማኻስ ዘየለ፣ ኣምላኸይ ከማኻስ ዘየለ፣ ኣምላኸይ ከማኻስ ዘየለ፣ ኣምላኸይ ከማኻስ ዘየለ። ዕምቆት ኣለዎ። ውይ የሱስ፣ ሃሌሉያ። ከማኻ ዝበለ ኣምላኽ የለን። ከማኻ ዝበለ ጎይታ የለን። ኣቦ ተመስገን የሱሰይ። ካብ ክንደይ፣ ካብ ክንደይ ኣውፂእካ ሰብ ዝገበርካኒ ኣቦ የመስግነካ ኣለኹ፣ ይባርኸካ ኣለኹ። ጎይታ፣ በዚ ረፍዲ እዚ ንውድሰካ ኣለና፣ ነዕብየካ ኣለና። በይንኻ ክበር፣ በይንኻ ተረአይ፣ ንስኻ በይንኻ ግነን። ሞጎስና ንስኻ፣ ሰላምና ንስኻ፣ ዕረፍትና ንስኻ፣ ጽባቐና ንስኻ፣ ምልኣትና ንስኻ፣ በይንኻ ጎይታ። ሰይ ሃሌሉያ። ተመስገን ጎይታ፣ ንባርኸካ ኣለና። ደጊምና ድማ፣ ሃሌሉያ፣ ደጊምና ድማ ከነምልኾ ኢና ነዚ ዓቢ ኣምላኽ። ይግብኦ እዩ። ሃሌሉያ። እቲ ኣብ ጸጽብ ሓድሽ ነገር ዝገብር ሎሚ እውን ህያው እዩ። ሎሚ እውን ንሱ ኣብ ዙፋኑ ኣሎ ይሕዋተይ፣ ኣብ መቕደሱ ኣሎ። ሃሌሉያ። እቲ እናዞረ ጽቡቕ ዝገበረ መንፈስ ቅዱስ ሎሚ እውን ኣብ ማእከልና ኣሎ። ከም ዝኣተናዮ ኣይንወፅን ኢና ይሕዋተይ። እቲ ዝልውጥ መንፈስ፣ እቲ ኣርዑት ዝሰብር መንፈስ፣ እቲ ዘናግፍ መንፈስ፣ እቲ ካብ ጎቢጥናዮ ንኸይድ ቅንዕ ዘብል መንፈስ እግዚኣብሔር ኣብ ማእከልና ኣሎ ይሕዋተይ። ቅንዕ ኢልና ክንወፅእ ኢና ሎሚ እውን። ህያው እዩ ንሱ፣ ኣብ ቃሉ እሙን እዩ። ኣብ ቃሉ ህያው እዩ። ኣብ ቃሉ እሙን እዩ። ሃሌሉያ። እወ ሎሚ እውን ዝሰኣነካ የለን ኣቦ፣ ተባረኽ። ክትባርኸና ደሊኻ ሎሚ እውን ኣብ ማእከልና ስለ ዝተረኸብካ ነመስግነካ። ክትባርኸና ፈቲኻ እሞ ተመስገን። ሃሌሉያ። ዝሰኣነካ የለን፣ ዝሰኣነካ ዘይትኽእሎ የለን፣ ዝኸብደካ ክትባርኸና ስለ ዝፈተኻ ሎሚ እውን ንስኻ ከም ቀደምካ ኢኻ። እወ ከም ቀደምካ። ንተኣመኖ ጥራይ ይሕዋተይ፣ ንተኣመኖ። በቲ ኩሉ ዝጎደለና ነገር ንተኣመኖ። ሎሚ እውን ህያው እዩ። ንሱ ክመልኣና ህያው እዩ። ጎደሎና ክመልእ ህያው እዩ። ሃሌሉያ። ኣርዑትና ክሰብር ህያው እዩ። ሰይ ጸልማት እኳ ክሕዞ ዘይከኣለ የሱስ ወዲ ህያው ኣምላኽ፣ መቓብር ፈንቂልካ ዝተሳእካ፣ እወ ሎሚ እውን ኣብ ማእከልና ህያው ኢኻ። ዝሰኣነካ የለን፣ ዝሰኣነካ ዘይትኽእሎ የለን፣ ዝኸብደካ ክትባርኸና ስለ ዝፈተኻ ሎሚ እውን ንስኻ ከም ቀደምካ ኢኻ። ዝሰኣነካ የለን፣ ዝሰኣነካ ዘይትኽእሎ የለን፣ ዝኸብደካ ክትባርኸና ስለ ዝፈተኻ ሎሚ እውን ንስኻ ከም ቀደምካ ኢኻ። ሃሌሉያ። ኣብ ክንዲ ኢድ ትኸውን ደበና፣ ብርቱዕ ዝናብ ኣዝኒብካ ርኢና። ሎሚ እውን ንስኻ ከም ቀደምካ ኢኻ። ልዑል እግዚኣብሔር ሓያል ኣምላኽ ኢኻ። ማዕጾ ሓጺን ብስምካ ይርሖ። ኣቦ ትኽእል ኢኻ። ሎሚ እውን እግዚኣብሔር ኣብ ዝተዓጸወ ኣቲኻ ሰላም ንዓኹም ይኹን ዝበልካ ኣብ ህይወትና ሎሚ እውን እግዚኣብሔር ክትኣቱ ንዕድመካ። ሃሌሉያ። ሰይ። ሰይ። ሃሌሉያ። እወ ዝሰኣነካ የለን ሎሚ እውን። ሃሌሉያ። ዝሳነካ የለን ዝሳነካ፣ ዘይትኽእሎ የለን ዝኸብደካ። ክትባርኸና ስለ ዝፈተኻ፣ ሎሚ እውን ንስኻ ከም ቀደምካ ኢኻ። ዝሳነካ የለን ዝሳነካ፣ ዘይትኽእሎ የለን ዝኸብደካ። ክትባርኸና ስለ ዝፈተኻ፣ ሎሚ እውን ንስኻ ከም ቀደምካ ኢኻ። እወ ዝሳነካ የለን ዝሳነካ፣ ዘይትኽእሎ የለን ዝኸብደካ። ክትባርኸና ስለ ዝፈተኻ፣ ሎሚ እውን ንስኻ ከም ቀደምካ ኢኻ። እወ ዝሳነካ የለን ዝሳነካ፣ ዘይትኽእሎ የለን ዝኸብደካ። ክትባርኸና ስለ ዝፈተኻ፣ ኩሉ ከኣሊ ሓያል ኣምላኽ ኢኻ። ዝሳነካ የለን ዝሳነካ፣ ዘይትኽእሎ የለን ዝኸብደካ። ክትባርኸና ስለ ዝፈተኻ፣ ኩሉ ከኣሊ ሓያል ኣምላኽ ኢኻ። ኣብ ክንዲ ኢድ ዝኸውን ደበና፣ ብርቱዕ ዝናብ ኣዝኒብካ ርኢና። ሎሚ እውን ንስኻ ከም ቀደምካ ኢኻ። ኩሉ ከኣሊ ሓያል ኣምላኽ ኢኻ። ኣብ ክንዲ ኢድ ክኸውን ደበና፣ ብርቱዕ ዝናብ ኣዝኒብካ ርኢና። ሎሚ እውን ንስኻ ከም ቀደምካ ኢኻ። ኩሉ ከኣሊ ሓያል ኣምላኽ። እወ ዝሳነካ የለን ዝሳነካ፣ ዘይትኽእሎ የለን ዝኸብደካ። ክትባርኸና ስለ ዝፈተኻ፣ ኩሉ ከኣሊ ሓያል ኣምላኽ ኢኻ። ዝሳነካ የለን ዝሳነካ፣ ዘይትኽእሎ የለን ዝኸብደካ። ክትባርኸና ስለ ዝፈተኻ፣ ኩሉ ከኣሊ ሓያል ኣምላኽ ኢኻ። ሰይ፣ ሃሌሉያ። ሎሚ እውን ህያው ኢኻ። እወ፣ ሎሚ እውን ህያው። ጸልማት ለይቲ ኣውጊሕካ ተብርሆ፣ ትሕዝቶ ባሪኽካ ተብዝሖ። ሎሚ እውን ንስኻ ከም ቀደምካ ኢኻ። ኩሉ ከኣሊ ሓያል ኣምላኽ ኢኻ። ዝሰኣነካ የለን ዝሰኣነካ፣ ዘይትኽእሎ የለን ዝኸብደካ። ክትባርኸና ስለ ዝፈተኻ፣ ኩሉ ከኣሊ ሓያል ኣምላኽ ኢኻ። ክጽውዖ እየ ስምካ፣ የሱሰይ ሰላመይ ኢኻ። ክጽውዖ እየ ስምካ፣ የሱሰይ ዕረፍተይ ኢኻ። ክጽውዖ እየ ስምካ፣ የሱሰይ ሞጎሰይ ኢኻ። ክጽውዖ እየ ስምካ፣ የሱሰይ ዕረፍተይ ኢኻ። ጸውዕዎ እስኪ። ክጽውዖ እየ ስምካ፣ የሱሰይ ሰላመይ ኢኻ። ክጽውዖ እየ ስምካ፣ የሱሰይ ዕረፍተይ ኢኻ። ኦሆ፣ ኣሃ፣ ክዝምር እየ ንየሱስ። ኦሆ፣ ኣሃ፣ ክዕልል እየ ንየሱስ። ኦሆ፣ ኣሃ፣ ክዝምር እየ ንየሱስ። ኦሆ፣ ኣሃ፣ ክዕልል እየ ንየሱስ። ክዝምር እየ፣ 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 ክጽውዖ እየ ስምካ። የሱሰይ ሰላመይ ኢኻ፣ ክጽውዖ እየ ስምካ። የሱሰይ ሞጎሰይ ኢኻ፣ ክጽውዖ እየ ስምካ። የሱሰይ ዕረፍተይ ኢኻ፣ ክጽውዖ እየ ስምካ። የሱሰይ ምልኣተይ ኢኻ። ሰይ፣ ሃሌሉያ። እወ፣ ስምካ ክንጽውዖ ኢና፣ ክንደጋግሞ ኢና። ሃሌሉያ። እቲ ድፍውስ ስምካ፣ እቲ ዘናግፍ ስምካ፣ ኣርዑት ዝሰብር ስምካ። ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ። በይነይ ኣይኮንኩን፣ ኣሎ ምሳይ፣ ኣይፈርህን እየ፣ ኣሎ ምሳይ፣ ኣይስንብድን እየ፣ ኣሎ ምሳይ፣ ኣይፈርህን እየ፣ ኣሎ ምሳይ። ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ። በይነይ ኣይኮንኩን፣ ኣሎ ምሳይ፣ ኣይፈርህን እየ፣ ኣሎ ምሳይ፣ ኣይስንብድን እየ፣ ኣሎ ምሳይ፣ ኣይፈርህን እየ፣ ኣሎ ምሳይ። ልዕሊ ልዕሊ ማዕበል ዘኺደኒ፣ ኣውሎ ንፋስ መጺኡ ዘየስጥመኒ። ልዕሊ ልዕሊ ማዕበል ዘኺደኒ፣ ኣውሎ ንፋስ መጺኡ ዘየስጥመኒ። ቃል ኣሎኒ ዝተዋበኒ፣ ኣብ ልዕሊ ማያት ዘሰጉመኒ። ቃል ኣሎኒ ዝተዋበኒ፣ ኣብ ልዕሊ ማያት ደው ዘብለኒ። ቃል ኣሎኒ ዝተዋበኒ፣ ኣብ ልዕሊ ማያት ደው ዘብለኒ። ቃል ኣሎኒ ዘሰጉመኒ፣ ኣብ ልዕሊ ማያት ደው ዘብለኒ። ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ። በይነይ ኣይኮንኩን፣ ኣሎ ምሳይ፣ ኣይፈርህን እየ፣ ኣሎ ምሳይ፣ ኣይስንብድን እየ፣ ኣሎ ምሳይ፣ ኣይፈርህን እየ፣ ኣሎ ምሳይ፣ ኣይፈርህን እየ፣ ኣሎ ምሳይ፣ ኣይስንብድን እየ፣ ኣሎ ምሳይ። ልዕሊ ልዕሊ ማዕበል ዘኺደኒ፣ ኣውሎ ንፋስ መጺኡ ዘየስጥመኒ። ልዕሊ ልዕሊ ማዕበል ዘኺደኒ፣ ኣውሎ ንፋስ መጺኡ ዘየስጥመኒ። ሰይ እንታይ ቃል ኣሎኒ ዝተዋበኒ፣ ኣብ ልዕሊ ማያት ደው ዘብለኒ። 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 ኣይሰጥምን እየ፣ ኣሎ እንዶ ምሳይ፣ ንቕድሚት እዩ ኩሉ መንገደይ። ከምቲ ዝመጾ ንኣውሎ ንፋስ ተገኒሑ ብሓያል ስም የሱስ፣ ኣየስጥማን እዩ መርከበይ ከቶ። ጎይታ ህይወተይ ኣባ እንዲእወ ኣባ ኣባ ኣየስጥማንዮ መርከበይ ከቶ ጎይታ ህይወተይ ኣባ እንዲ ዘሎ ኣየስጥማንዮ መርከበይ ከቶ ጎይታ ህይወተይ ኣባ እንዲ ዘሎ ኣይትሰጥምን እያ መርከበይ ከቶ ጎይታ ህይወተይ ኣባ እንዲ ዘሎ ኣይትሰጥምን እያ መርከበይ ከቶ ጎይታ ህይወተይ ኣባ እንዲ ዘሎ ኣሎ ምሳይ ኣሎ ምሳይ ኣማኑኤል ኣሎ ምሳይ ኣሎ ምሳይ ኣሎ ምሳይ ኣማኑኤል ኣሎ ምሳይ በይነይ ኣይኮንኩን ኣሎ ምሳይ ኣይፈርህን ኣሎ ምሳይ ኣይስንብድን ኣሎ ምሳይ ኣይፈርህን ኣሎ ምሳይ ኣይስንብድን ኣሎ ምሳይ ኣይፈርህን ኣሎ ምሳይ ኣይስንብድን ኣሎ ምሳይ ኣይፈርህን ኣሎ ምሳይ። ሃሌሉያ። እቲ ዝኹሉ ዝኽእል ኣሎ ምሳና ኣሕዋተይ። ሰይጣን ሓሳዊ ኢልዎ፣ ንሓሶት ድማ ኣቦኣ ኢልዎ። ካብ ርእሱ ኸዓ ይሕሱ። እሱ ዝብሎ ኣይከውንን እዩ ኣብ ህይወትና። ኣምላኽና ዝብለና ግን ክንከውን ኢና። እስካዕታ ምዕራፍና ድማ ኣምላኽና ከሳልየና እዩ፣ ብምሕረቱ ከብፅሓና እዩ። ሃሌሉያ። ክብሪ ንስምካ ይኹን ኣቦ። ተባረኽ፣ ልዕል በል በይንኻ እስኻ። ሃሌሉያ። Praise God. ኢየሱስ። ሃሌሉያ። ሃሌሉያ። እግዚኣብሔር ይመስገን። ኢየሱስ ጎይታ። ኣሜን። እስኪ ነዚ እግዚኣብሔር ብጣቕዒት፣ ብእልልታ፣ ብዘለና ኩሉ እስኪ ነኽብሮ። ሃሌሉያ። ክብሪ ይግብኦ እዩ እግዚኣብሔር። ሃሌሉያ። ክብሪ ይግብኦ እዩ። ውዳሴ ይግብኦ እዩ። ስግደት ይግብኦ እዩ። ልዕልና ይግብኦ እዩ። ክብሪ ንኣምላኽ ይኹን። ኢየሱስ ንዘላለም ጎይታ እዩ። ሃሌሉያ። እግዚኣብሔር ይመስገን። እስኪ ድማ ክንጽሊ ኢና፣ ስለ ምድርና፣ ስለ ህዝብና ድማ ኣብ ቅድሚ እግዚኣብሔር በዛ መዓልቲ እዚኣ እግዚኣብሔር ንህዝብና ክሓስብ፣ እግዚኣብሔር ንህዝብና ደሓን ክገብረሉ፣ ንህዝብና ጽቡቕ ክገብረሉ እግዚኣብሔር ይመስገን። ናይ እግዚኣብሔር ሰላም ኣብ ምድርና ክበዝሕ፣ ናይ እግዚኣብሔር ዕረፍቲ ኣብ ምድርና ክበዝሕ፣ እግዚኣብሔር ንህዝብና ናብኡ ምእንታን ክመልሶ፣ ልቢ ኣዒንቲ ህዝብና ንእግዚኣብሔር ክኽፈት። ሃሌሉያ። እቲ ኣብ ሞትን ድነ ሞትን ዝነበረ ህዝቢ፣ ኣብ ጸልማት ዝነበረ ህዝቢ ዓቢ ብርሃን ረኣየ ከም ዝተባህለ፣ እግዚኣብሔር ንህዝብና ብርሃን ከምጻሉ፣ ንህዝብና ዕረፍቲ ከምጻሉ፣ ንህዝብና ንክርስቶስ ኢየሱስ ክፈልጥ ምእንታን ኣዒንቱ ክኽፈተሉ፣ ካብ ጸልማት ናብ ብርሃን ህዝብና ምእንታን ክመጽእ። ሃሌሉያ። እግዚኣብሔር ናባኻ ንመጽእ ኣለና ጎይታ። ጎይታ ንህዝብና ሒዝና ቅድሜኻ ንቐርብ ኣለና። እግዚኣብሔር ዕረፍቲ ካባኻ እሞ እግዚኣብሔር ህዝብና ምእንታን ክዓርፍ፣ እግዚኣብሔር ህዝብና ደሓን ምእንታን ክኾነሉ፣ እግዚኣብሔር ልዕሊ ኩሉ እቲ ሰማያዊ ነገር ምእንታን ክናፍቕ፣ እግዚኣብሔር ልቢ ህዝብና እግዚኣብሔር ንዓኻ ዝደሊ ክኸውን ንጽሊ ኣለና። ልቢ ህዝብና ንዓኻ ይድለ ንብል ኣለና ጎይታ። ኣዒንቲ ልቢ ህዝብና እግዚኣብሔር ናባኻ ይመለስ ንብል ኣለና። ካብ ጸልማት ናብ ብርሃን ይምጻእ ንብል ኣለና። ናይ እምኒ ስጋ ኣውጺኻ እግዚኣብሔር ናይ ስጋ ልቢ ንህዝብና ክትህቦ ንጸሊ ኣለና ጎይታ። ናይ ህዝብና ነገር ኣብ ቅድሜኻ እሞ እግዚኣብሔር በኢየሱስ ክርስቶስ ስም ደሓን ይኹነሉ ንብል ኣለና። ስለ ምድርና ድማ ንጽሊ ኣለና ጎይታ። ሰላም ክኾነላ፣ ኩሉ ወደባታ፣ ኩሉ ወሰናታ እግዚኣብሔር ብናትካ ነገር እግዚኣብሔር ክቕጸር ንጽሊ ኣለና ጎይታ። ንኹለን ጎረባብቲ ዓድታት እግዚኣብሔር ሰላም ክኸውን ንጽሊ ኣለና። እግዚኣብሔር ሰላም ኣብ ኢስት ኣፍሪካ ይኹን ንብል ኣለና ጎይታ። ሰላምካ ይብዛሕ ንብል ኣለና ጎይታ። እግዚኣብሔር ውግእን ወረ ውግእን እግዚኣብሔር ካብ ምድርናን ካብ ከባቢናን እግዚኣብሔር ከተርሕቐልና ንጽሊ ኣለና እግዚኣብሔር። ብንልምነካ ዘበለ ኩሉ ትሰምዕ ኣምላኽ ኢኻ እሞ ነመስግነካ ኣለና። ክብሪ ኩሉ ናባኻ ነምጽእ ኣለና ብሽም የሱስ ኣሜን። እስኪ ነዚ እግዚኣብሔር ብጣቕዒት ብእልልታ ብዘለና ኩሉ እግዚኣብሔር ስለ ዝግብኦ፣ ሃሌሉያ። እግዚኣብሔር እንታይ ስለ ዝግብኦ፣ ክብሪ ኩሉ ንኣምላኽ ይኹን። ኢየሱስ ጎይታ እዩ። ከመይ ሓዲርኩም? ከመይ ቀኒኹም? ኩሉ ሰላም ድዩ? ኩሉ ጽቡቕ ድዩ? እግዚኣብሔር ይመስገን። ክብሪ ንእግዚኣብሔር ይኹን። ኣብ ሰሙን እዚ ነንብቦ ዘለና ቀዳማይ ሳሙኤል ነንብብ ነርና። ሕጂ ድማ ናብ ካልኣይ ሳሙኤል ምዕራፍ 1ን 2ን በጺሕና ኣለና። ነንብብ ኣለና ምሽ? ክብሪ ንኣምላኽ ይኹን። እግዚኣብሔር ይመስገን። ኣብኡ ብለስ ዝገበረትኒ ቃል ኣላ እሞ ብኡ ገይረ ድማ ክባርኸኩም እየ። ክብሪ ንኣምላኽ ይኹን። ኢየሱስ ንዘላለም ጎይታ እዩ። ግን እቲ ብለሲንግ፣ እቲ ክስታይ ሓደ ሰብ ዳዊት ዝበሃል እዩ ሰዲዱ፣ ሰላምታ እዩ ሰዲዱ ዳዊት። እቲ ሰላምታ ዝሰደደሎም ሰባት ግና ክልተ ዓይነት ሰባት እዮም። ናብ ሓደ ፋሚሊ እዩ፣ ግን ኣብ ሓደ ፋሚሊ ክልተ ዓይነት ኣቲቲዩድ፣ ክልተ ዓይነት ክስታይ ዘለዎም ሰባት እዮም። ስም እቲ ሰብኣይ እቲ ከኣ ናባል፣ ስም ሰበይቱ ድማ ኣቢግያል ነበረ። እታ ሰበይቲ ከኣ ኣዝያ ኣስተውዓሊት፣ መልክዐኛ ነበረት ኢሉ። እቲ ሰብኣይ ግና ጨካን፣ ግብሩ ድማ ክፉእ ነበረ። ንሱ ኸኣ ካብ ዓሌት ካሌብ እዩ። ሕጂ ክልተ ሰባት እዮም። እቲ ሓደ፣ እታ ሓንቲ ኣስተውዓሊት እንታይ ዝኾነት? ፕሬዝ ጋድ። እቲ ሓደ ግና እንታይ? ጨካን፣ ግብሩ ድማ ክፉእ ዝኾነ እዩ። እታ ደልያ ዘለኹ ግና እንታይ እያ? ክብሪ ንኣምላኽ ይኹን። ዳዊት፣ ሽዑ ዳዊት 10 ኣጉባዝ ለኣኸ። ዳዊት ከኣ ነቶም ኣጓብዝ በሎም፣ ናብ ቀርሜሎስ ደይብኩም ናብ ናባል እተው እሞ ብስመይ ከኣ ከመይ ኢኻ ኣለኻ በልዎ። ሕጂ ሰላምታ እዩ ሰዲድሎም። እታ ሰላምታ ብጣዕሚ ብለስ ገይራትኒ። ከምዚ ድማ በልዎ፣ ጥዕና ሃበለይ ምስ በለ እንታይ ኢሉ መሲልኩም? ንዓኻ ሰላም፣ ንቤትካ ሰላም፣ ንዘለካ ኩሉ እውን ሰላም ኢልዎም። ክብሪ ንኣምላኽ ይኹን። እግዚኣብሔር ንዓኹም ሰላም፣ ንቤትኩም ሰላም፣ ንዘለኩም ኩሉ ድማ ሰላም ይኹነልኩም። ክብሪ ንኣምላኽ ይኹን። ኢየሱስ ንዘላለም ጎይታ እዩ። ነቲ ጥቓኻ ዘሎ እስኪ ንዓኻ ሰላም፣ ንቤትካ ሰላም፣ ንዘለካ ኩሉ ሰላም ይኹነልካ እስኪ በልዎ። ክብሪ ንኣምላኽ ይኹን። ኢየሱስ ንዘላለም ጎይታ እዩ። ፕሬዝ ጋድ። ብጣዕሚ እያ ብለስ ገይራትኒ። እቶም ተቐበልቲ ክልተ ዓይነት፣ እቲ ሓደ ክፉእ እዩ፣ ገለ ደሓር ከምታ ክፍኣቱ ድማ እንታይ ኮይኑ፣ ነታ ሰላምታ እንታይ ገበራ? ነጺግዋ። እታ እንታይ ዝኾነት ኣስተውዓሊት ብልባ ድማ ክስታይ ዝኾነ ሰበይቲ ግና እንታይ ገይራቶ? ነቲ ዝመጸ ብለሲንግ እንታይ ገይራቶ? ተቐቢላሲ ናብ ዝኸበረ ቦታ ከይዳ። ክብሪ ንኣምላኽ ይኹን። ከምኡ ዶ ይኹነልና ኣብ ህይወትና ሎሚ? ክብሪ ንኣምላኽ ይኹን። ንዓና ሰላም፣ ንቤትና ሰላም፣ ንኹሉ ነገራትና እንታይ እዩ? ሰላም ይኹን። እስኪ ነዚ እግዚኣብሔር ብጣቕዒት ብእልልታ እስኪ ኣኽብርዎ። ክብሪ ንኣምላኽ ይኹን። ኢየሱስ ንዘላለም ጎይታ እዩ። ክብሪ ንኣምላኽ ይኹን። ሳሮን ሓፍተይ ጎይታ ይባርክ እዩ። ኣብርሽ፣ God bless you. Really፣ እግዚኣብሔር ኣብዚሑ ይባርኪ። በረኸት እግዚኣብሔር የንጀርብብኪ። ክብሪ ንኣምላኽ ይኹን። ንዘመናት ክዝምሪ እግዚኣብሔር ኣብ ቤቱ የንብርኪ። ኢየሱስ ንዘላለም ጎይታ እዩ። ከምዚ ባህሊ ድማ ኣለና። ክብሪ ንኣምላኽ ይኹን። ንመጀመርያ ግዜ ናብ ጴንኤል ቤተክርስትያን ዝመጸ ጋሻ እንድሕር ኣሊና ሰላም ክንብሎ ክንላለዮ እዚ ልማድ ኣለና እሞ ንመጀመርያ ግዜ ናብ ጴንኤል ቤተክርስትያን ዝመጸ ጋሻ እንድሕር ኣሊ ሰላም ክንብሎ ክንላለዮ ኢዱ ዊጥ የብለለይ እሞ ካበይ ከም ዝመጸን ሽሙን ክነግረኒ ምእንታን። ክብሪ ንኣምላኽ ይኹን። ጋሻ ኣሎ? ኦኬ፣ እግዚኣብሔር ይባርክ። መን ሽምኪ? ኤለን? ኤደን? ኦኬ፣ ኤደን። ካበይ? ኦ፣ ጎይታ ይባርክ። ኤደን፣ እንኳዕ ደሓን መጻኺ። ፕሬዝ ጋድ። ኦኬ፣ ኦኬ፣ እግዚኣብሔር ይባርክ ኤደን። God bless you። ካልእ ጋሻ ዝመጸ እንድሕር ኣለ? እግዚኣብሔር ይመስገን። ጋሻ የብልናን ካልእ? ኦኬ፣ እግዚኣብሔር ይመስገን። ናብቲ መተንባህታይ ክሓልፍ እየ። ክብሪ ንኣምላኽ ይኹን። ኣፕሪል 27 ቀዳም መዓልቲ እዩ ዝኸውን። እንታይ ኣሎ? ንኣገልገልቲ ስልጠና፣ ኩሉ ግዜ ዓመታዊ እንገብሮ ናይ ኣገልገልቲ ስልጠና ካብዚ ከተማ ውፅእ ኢልና እንመሃሮ ንህይወትና ዝጠቅም፣ ንኣገልግሎትና ዝጠቅም ነገር ኣሎ እሞ፣ ንዕለት 27 ኣፕሪል ኩላትኩም ኣገልገልቲ ኣብ ዝተፈላለየ ዲፓርትመንት ተገልግሉ፣ ማለት ንጎይታ ተገልግሉ ኣብዚ ቤት ኩላትኩም ሲ ኣብዛ መዓልቲ እዚኣ ክትርከቡ ንደሊ ኢና እሞ፣ እግዚኣብሔር ይመስገን። ነቲ ዘለኩም ካላንደር ኩሉ ናይ ስራሕ ናይ ገለ ኣጣዒምኩም ንዕለት 27 ኣፕሪል ቀዳም መዓልቲ እዩ ዝኸውን። ንዓ ክትዳለዉ ብምሕረት ኣምላኽ ንሕብረኩም ማለት እዩ። ክብሪ ንኣምላኽ ይኹን። ካልእ ድማ ዝሓለፈ ግዜ ኣብ ናይ ቴክኖሎጂ ንምምዕባል ሲ ገንዘብ ኣዋፂና ነርና። እቶም ዝሃብኩም እግዚኣብሔር ይባርኩም። ንቤትኩም ሰላም ይኹነልኩም። ንዓኹም ሰላም፣ ንዘለኩም ኩሉ ድማ ሰላም ይኹነልኩም። ክብሪ ንኣምላኽ ይኹን። ሎሚ ድማ ተዓድል ኣላ፣ ዘይሃብና እንድሕር ኣሊና ክንህብ ምእንታን እቲ ኣፍ ደገ ክፉት እሞ ቴክኖሎጂ ማለት ብኩሉ ነገር ኤክሰለንስ ምእንታን ክንከውን፣ ናብ ዝበለጸ ነገር ምእንታን ክንከይድ እዚ ነገር እዚ ክንገብር ይግባአና እሞ ኩላትና ድማ ዝዕድል ኣለና ማለት እዩ። ሎሚ እቲ ካልእ ድማ ዘለኒ እዚ ሳኒሳይድ ናይ ደቅና ካምፔን ዝኸድዎ እሱ እታ ምዝገባ ኣላ። ኣብታ ምዝገባ ግና እንታይ ክንምዝገብ ከለና ናይ ደቅና እንታይ ክንገብር ኣለና? ካበይ ቤተክርስትያን ከም ዝመፁ ዝሓትት ኣሎ ኣብኡ። ስለዚ ካብ ጴንኤል ግሎሪየስ ደስቲኒ ቸርች ከም ዝመፁ ኣብኣ እንዳሓበርና ክንምዝገብ ንኽእል ኢና። ክብሪ ንኣምላኽ ይኹን። ካልእ ድማ እቲ ፕሮግራማትና ከም ዘለዎ ኮይኑ ሶሉስ እታ ናይ ንግሆ ናይ ጸሎት ኣላ ካብ 6ን ፈረቓን፣ ካብ 5ን ፈረቓን ስጋብ 6ን ፈረቓን ትኸይድ። እንደገና ረቡዕ ድማ ንወንጌል ምስክርነት ዝወፁ ካብ 6 ጀሚሩ ኣብዚ ጸልዮም ንምስክርነት ዝወፁ ኣለዉ ማለት እዩ። እቲ ዓርቢ ድማ ሰዓት 6ን ፈረቓን ናይ ደቅና ዕድሚኦም ካብ 13 ንላዕሊ ዝኾኑ ብእንግሊሽ ፕሮግራም ኣሎ። ኩላትና ወለዲ ድማ ንደቅና ኣብዚ ነምጻዮም። ካልእ ድማ ባይብል ኣብ ኢዶም ምእንታን ክሕዙ ይድለ ኣሎ እሞ ኩላትና ድማ ባይብል ዘይብሎም ባይብል ኣትሒዝና ኣስኒቕና ነምጻዮም። ክብሪ ንኣምላኽ ይኹን። ኢየሱስ ጎይታ እዩ። እቲ ካልእ ድማ እቲ ፕሮግራማትና እቲ ናይ ቀዳም ኣገልግሎትና ካብ ሰዓት 5 ዝጅምር ኮይኑ ጸሎትን ቃል ኣምላኽን ኣለና ስጋብ ሰዓት 8 ይኸይድ ማለት እዩ። እቲ ናይ ሰንበት ድማ ሰዓት 9 ዝጅመር ኣሎ፣ 11ን ፈረቓን። እንደገና ናይ ምሸት ድማ ንመንእሰያት ዘተኮረ ካብ 5 ዝጅምር ኣሎ ማለት እዩ። ክብሪ ኩሉ ንኣምላኽና ይኹን። እግዚኣብሔር ይመስገን። ሕጂ ድማ ሒዝናዮ ዝመጻና ሒዝና ምስ ኣሸርስ ክንጽሊ ኢና። ክብሪ ንኣምላኽ ይኹን። ቅዱስን ዘለዓለማውን ዝኾንካ ጎይታናን መድሓኒናን ኣቦ ነመስግነካ ኣለና። እዛ መዓልቲ እዚኣ እስኻ ዝገበርካያ ኢኻ እሞ ተመስገን። ኣሕዋት ሓቢሮም ክነብሩ ክንደይ ሰናይን ጥዑምን እዩ እሞ ኣብ ቤትካ ሓቢርና ንዓኻ ክነገልግል ስለ ዝፈቐድካ ነመስግነካ። ንመስርሒ ቤትካ ክኸውን ሒዝናዮ ዝመፀና ኢኻ ከም ትመጥን ሃብትኻ ስለ ትባርኸና ነመስግነካ። እግዚኣብሔር ይባርኽ እሞ ገለ ሽጋርካ ኣይርከቦን እዩ ከም ዝብል ቃልካ ሽጋር ዘይብሉ በረኸት ስለ ዝሃብካና ተመስገን። ብስም የሱስ ኣሜን። እግዚኣብሔር ይመስገን፣ ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኣሜን ዶ? ኢየሱስ ጎይታ እዩ። ሃሌሉያ። እግዚኣብሔር ይባረኽ። ሕጂ ቃል እግዚኣብሔር ንሰምዓሉ ግዜ እዩ። ኩላትና ንኽብሪ ቃል እግዚኣብሔር ካብ ዘለናዮ ክንትስእ ኢና እሞ ካብ መልእኽቲ ጳውሎስ ናብ ሰብ ቆሎሴ ምዕራፍ 3 ጥቕሲ 5 ዘሎ ክነንብብ ኢና። እግዚኣብሔር ይመስገን። መልእኽቲ ጳውሎስ ናብ ሰብ ቆሎሴ ምዕራፍ 3 ካብ 5 ክሳብ 11 ዘሎ ከነንብብ ኢና። ብዋንነት ንወስዳ ጥቕሲ ቁጽሪ 5፣ 7፣ እንደገና 8ን 9ን 11ን ሞር ኦፍ ንዐን ኢና ንወስድ። ግን ካብ 5 ክሳብ 11 ዘሎ ከነንብቦ ኢና። እስኪ ረኺብኩማ እንተ ደኣ ኮንኩም ኢየሱስ ጎይታ እዩ ንበል። ዘይረኸብዋ ኣለዎ ማለት እዩ። እስኪ እንተ ደኣ ረኺብናያ ዓቡ ዝበለ ድምፂ ኢየሱስ ጎይታ እዩ ንበል። ዋይ፣ ደቑረስኩም ከማን ኣይትመስሉን ኢኹም። እስኪ ዓው ብዝበለ ድምፂ ኢየሱስ ጎይታ እዩ በሉ። ካብዚ ንላዕሊ እውን ከም ትኽእሉ ይኣምን እየ። ሓደ፣ ክልተ፣ ሰለስተ። ኢየሱስ ጎይታ እዩ። ሃሌሉያ። መቓውሕ ሓሸምሸም ይበል፣ ኢየሱስ ጎይታ እዩ። ማሰርቲ ይሰበር፣ ኢየሱስ ጎይታ እዩ። ኣኽራናት ይግዓዙ፣ ኢየሱስ ጎይታ እዩ። እዚ ስም እዚ ክእወጅ ዘለዎ ስም እዩ። ሃሌሉያ። ነንብብ እምበኣር ካብ ጥቕሲ 5። ስለዚ ነቲ ኣብ ምድሪ ዘሎ ኣካላትኩም ቅተሉ፣ ምንዝር፣ ርኽሰት፣ ፍትወት ስጋ፣ ክፉእ ትምኒት፣ ስስዐ፣ እዚ ድማ ኣምልኾ ጣዖት እዩ። ብሰሪ እዚ ነገር እዚ እቲ ቁጥዓ ኣምላኽ ኣብቶም ደቂ ዘይምእዛዝ ይወርድ እዩ። ንስኻትኩም እውን ኣብኡ ክትነብሩ ከለኹም ቀደም ብኡ ትመላለሱ ነይርኩም። ሕጂ ግና ንስኻትኩም እዚ ኩሉ ድማ ኩራ፣ ምንጽርጻር፣ ክፍኣት፣ ጸርፊ፣ ዘሕፍር ዘረባ እውን ካብ ኣፍኩም ኣርሕቑ። ንስኻትኩም ነቲ ኣረጊት ሰብ ምስ ግብሩ ቀንጢጥኩም፣ ከምቲ ምስሊ እቲ ዝፈጠሮ ጌርኩም ነቲ ንፍልጠት ዝሕድስ ሓድሽ ሰብ ዝለበስኩም፣ ንሓድሕድኩም ኣይትተሓሳሰቡ። ክርስቶስ ኩሉ ኣብ ኩሉን እዩ እምበር፣ ኣብኡስ ጽርኣውን ኣይሁዳውን፣ ግዝረትን ዘይግዝረትን፣ ባርባርን ስኪትን፣ ባርያን ጭዋን የልቦን። ንጸሊ ኩላትና። ጎይታ፣ ኣብ ድኳ እግርኻ ኣለኹ እሞ፣ ኣዒንተይ ድማ ንኣኻ እየን ዝጥምታ፣ ቃልካ ናባይ ለኣኽ በልዎ። ከም ክሰምዕ ዝመጸ ሰብ፣ ከም ክቕበል ዝመጸ ሰብ፣ ከም ንእግዚኣብሔር ደልዩ ዝመጸ ሰብ ማለትኩም ኮይኑ ንጎይታ፣ "Here I am, Lord, speak to me" በልዎ። ባርያኻ ይሰምዕ ኣሎ እሞ ተዛረበኒ ጎይታ በልዎ። ምኽንያቱ ጎይታ ብዘይ ምኽንያት ኣይኣከበናን ሎማዓንቲ፣ ንኹላትና ዝኸውን ነገር ስለ ዘለዎ እዩ። እግዚኣብሔር ይመስገን። ሃሌሉያ። ሃሌሉያ። እግዚኣብሔር ሽምካ ይባረኽ። ሃሌሉያ። ኣቦ ነመስግነካ ኣለና። ክብሪ ንበካ ኣለና። ሃሌሉያ። ሃሌሉያ። Thank you, Lord. Thank you, Jesus. Thank you, Father. ሃሌሉያ። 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 እስኪ ከም ዝበሎ ንጎይታ። ሃሌሉያ። በበረሃው ትታመናለህ፣ በወጀቡ ትታመናለህ፣ ምድረ በዳው ትታመናለህ፣ ሰው ቢከዳ ትታመናለህ፣ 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 ትታመናለህ። ንሱ እሙን እዩ። በወጀቡ ትታመናለህ፣ በማዕበሉ ትታመናለህ፣ ምድረ በዳው ትታመናለህ፣ ሰው ቢከዳ ትታመናለህ፣ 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 ትታመናለህ። በማዕበሉ ትታመናለህ፣ በወጀቡ ትታመናለህ፣ ምድረ በዳው ትታመናለህ፣ ሰው ቢከዳ ትታመናለህ፣ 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 ትታመናለህ። ከመንገድ ላይ ያነሳኸኝ፣ ያለ ዕድሜ ያከበርከኝ፣ ሰው ያረከኝ፣ ከትልልቅ ሰዎች ጋር ደባለከኝ። ከመንገድ ላይ ያነሳኸኝ፣ ያለ ዕድሜ ያከበርከኝ፣ ሰው ያረከኝ፣ ከትላልቅ ሰዎች ጋር ደባለከኝ። ያነሳኸኝ አንተ ነህ፣ ያነሳኸኝ፣ ሰው ያረከኝ አንተ ነህ፣ ሰው ያረከኝ። ያነሳኸኝ አንተ ነህ፣ ያነሳኸኝ፣ ሰው ያረከኝ አንተ ነህ፣ ሰው ያረከኝ። ከመንገድ ላይ ያነሳኸኝ፣ ያለ ዕድሜ ያከበርከኝ፣ ሰው ያረከኝ፣ ከትልልቅ ሰዎች ጋር አደባለከኝ። ምን እላለሁ፣ ምን እላለሁ፣ አመሰግናለሁ። ምን እላለሁ፣ ምን እላለሁ፣ አመሰግናለሁ። ከመንገድ ላይ ያነሳኸኝ፣ ያለ ዕድሜ ያከበርከኝ፣ ሰው ያረከኝ፣ ከትላልቅ ሰዎች ጋር ደባለከኝ። ያለ ዕድሜ ያከበርከኝ፣ ያለ ዕድሜ ያከበርከኝ አምላኬ ሆይ፣ ያለ ዕድሜ ያከበርከኝ ኢየሱሴ ሆይ፣ ሰው ያረከኝ አንተ ነህ፣ ሰው ያረከኝ፣ ሰው ያረከኝ አንተ ነህ፣ ሰው ያረከኝ። ያነሳኸኝ አንተ ነህ፣ ያነሳኸኝ፣ ያነሳኸኝ አንተ ነህ፣ ያነሳኸኝ። ሰው ያረከኝ አንተ ነህ፣ ሰው ያረከኝ፣ ሰው ያረከኝ። ዲያላ ፕራዳ ላቫ ዲያላ ባጋና ማናና ማሸዲያ ሞሬ ማራባ ዲያ ሞራ ባጋና ዲያ ናሞሮ ብለለበሽ የራዳዳዳዳዳዳ። ሃሌሉ። የራባዳላ ዲዮኖ ሞሰበና። ፀሓይ ዓሪባታ ኢሎም ጸላእተይ ክድብሉ፣ ምዕራፈይ ክዓጽውዎ፣ ታሪኸይ ክዛዝሙ ተዛሪበ ነይረንደ ምውጽኡ ርግጽ ኢለ፣ እቲ ኩሉ ዝኽእል መጸኽራ እናዘለለ፣ እናዘለለ፣ እናዘለለ። ፀሓይ ዓሪባቶ ኢሎም ጸላእተይ ክድብሉ፣ ምዕራፈይ ክዓጽውዎ፣ ታሪኸይ ክዛዝሙ ተዛሪበ ነይረ እንደ ምምጽኡ ርግጽ ኢለ፣ ኩሉ ዝኽእል መጸኽራ እናዘለለ፣ እናዘለለ፣ እናዘለለ። ሓድሽ ነገር ምግባር ልማዱ ዝኾነ፣ ዘይተለምደ ምግባር ልማዱ ዝኾነ፣ ሓድሽ ነገር ምግባር ልማዱ ዝኾነ፣ ዘይተለምደ ምግባር ልማዱ ዝኾነ። እስኪ ሓድሽ ነገር ንዓይ ኣሎ በሉ። ሃሌሉያ። ካብ ኣምላኽ ንዓይ ሓድሽ ነገር ኣሎ። ዘይጠዓምክዎ ሓድሽ ነገር ኣሎ። ዘይተመኮርክዎ ሓድሽ ነገር ኣሎ። ሃሌሉያ። ሓድሽ ነገር ካብ ኣምላኽ ንዓይ ኣሎ በሉ። ሃሌሉያ። ተኣመንዎ። ሓድሽ ነገር ምግባር ልማዱ ዝኾነ፣ ዘይተለምደ ምግባር ልማዱ ዝኾነ፣ ዘይተረኣየ ምግባር ልማዱ ዝኾነ፣ ዘይተለምደ ምግባር። ፀሓይ ዓሪባቶ ኢሎም ጸላተይ ክድብሉ፣ ምዕራፈይ ክዓጽውዎ፣ ታሪኸይ ክዛዝሙ፣ ተዛሪበ ነይረ እንደ ምውጽኡ ርግጽ ኢለ፣ እቲ ኩሉ ዝኽእል መጸኻ እናዘለለ፣ እናዘለለ። እስኪ ከም ዝበሉ፣ ረድኤተይ ሓያል ይበሎ። እቲ ዝረድአኒ ጠበቓይ ሓያል ይበሎ። ኣጆኹም ተዛረቡ። እቲ ዝረድአኒ ኣምላኽ ሓያል ይበሎ። እቲ ጠበቓይ ሓያል ይበሎ። እቲ ኣዒንቱ ዘንበረለይ ኣምላኽ ሓያል ይበሎ። ሃሌሉያ። ሓድሽ ነገር ምግባር ልማዱ ዝኾነ፣ ዘይተረኣየ ምግባር። ሓድሽ ነገር ምግባር፣ ዘይተለምደ ምግባር። ማረባ ዲያሞን ትረቬኔ ዲያሞር አላባና ማሪያሞ ሴፕሬዲ አላባጋንዳ። ማራባላላባላላቦሽ ዲያሞር ረቤ ዲያሞር ረቤ ዲያሞር። ፀሓይ ኣይትዓርብን እያ። ፀሓይ ኣይትዓርብን እያ። ፀሓይ ኣይትዓርበክን እያ። ፀሓይ ኣይዓርበካን እዩ ሓወይ። ጸላይ ዝበለ ይበል፣ ፀሓይ ኣይትዓርብን እያ። ኣነ ይዛረብ ኣለኹ፣ ይንበ ኣለኹ፣ ፀሓይ ኣይትዓርበካን እያ። ፀሓይ ኣይትዓርበክን እያ። ጠበቓኺ ሓያል እዩ። ፀሓይ ኣይትዓርብን እያ። ፀሓይ ኣይትዓርብን እያ። ሃሌሉያ። ዘይወግሕ መሲልዎም ጸላተይ ክድብሉ፣ ምዕራፈይ ክዓጽውዎ፣ ተዛሪበ ነይረ እንደ ምምጽኡ ርግጽ ኢለ መጸ። ሃሌሉያ እናዘለለ። እዚ ቃል ድገሞ። ኣብ ህይወተይ ይበሉ። ዓው ኢልኩም ኣብ ህይወተይ ይበሉ። ፀሓይ ኣይትዓርብን እያ። ኣታ በልዎ ጆም፣ ኣብ ህይወተይ ይበሉ። ፀሓይ ኣይትዓርብን እያ። ኣብ ሓዳረይ ይበሉ። ፀሓይ ኣይትዓርብን እያ። ኣብ ኣገልግሎተይ ይበሉ። ፀሓይ ኣይትዓርብን እያ። ሻባ ኣይትዓርብን እያ። ኣይትዓርብን እያ። ኣይትዓርብን እያ። የሱሰይ ከሎ ኣይትዓርብን እያ። መፍቀሪየይ ከሎ ኣይትዓርብን እያ። ኧረ ኣይትዓርብን እያ። ሃሌሉያ። በጃኹም ዕልልታ ዘለዎ ንጎይታ የምጽእ። ፀሓይ ኣይትዓርብን ኣብ ህይወትካ። ፀሓይ ኣይትዓርብን ኣብ ህይወትኪ። ፀሓይ ኣይትዓርብን ኣብ ህይወትካ። ጠበቓኻ ሓያል እዩ። ጠበቓኻ ሓያል እዩ። ጸላኢ ዝበለ እንተበለ፣ ዝዓፈረ እንተዓፈረ፣ ጠበቓኻ ሓያል እዩ። ሃሌሉያ። ፀሓይ ፈጺማ ኣይትዓርብን እያ። ምኽሪ ኣምላኽ ኣብ ልዕሌኻ ኣይተወደአን። ሓሳብ ኣምላኽ ኣብ ልዕሌኺ ኣይተወደአን። ኣታ ዝኣምን ሰብ ተዳሎ ሎማዓንቲ። ሃሌሉያ፣ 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 ሃሌሉያ። ኣብ ድኳ እግርኻ ኣለና፣ ኣዒንትና ንዓኻ ይጠምታ። ካብ ልብና ንፈትወካን ንናፍቐካን ንስኻ ጥራይ ኢኻ። ንጽልይ ኣሎና፣ ብመንፈስካ ኣብ ማእኸልና ኣለኻ። ግብርታትካ ዓብዩ፣ ንነፍሲ ወከፍና ዝኸውን ነገር እናሃብካ ስለ ዝኾንካ ኣመስግነካ ኣለኹ። ከምቲ ዝበልካኒ፣ ንኹሉ ሰብ ዝኸውን ኣብ ኢዱ ትህብ ስለ ዘለኻ ይባርኸካ ኣለኹ። የመስግነካ ኣለኹ። ክብሪ እህበካ ኣለኹ። ኣቦ እግዚኣብሔር፣ ስለ ህያው ቃልካ፣ እቲ ትኹል ቃልካ ነመስግነካ ኣሎና። ብቃልካ ድማ ደጊምካ ንነፍሲ ወከፍና ተዛረብ። ክብሪ ኩሉ ድማ ተጠቕሊሉ ንዓኻ ይኹን። ኣብዚ ቦታ እዚ መንፈስካ ጥራይ እዩ ዝዓዪ፣ ምንም ዝዓዪ ካልእ ነገር ስለ ዘየለ የመስግነካ ኣለኹ። ኩሉ ጸልማታዊ ሓይሊ ብኢየሱስ ክርስቶስ ስም ኣምኪነዮ ኣለኹ። ብኢየሱስ ስም ዝመኸነ ይኹነ። ንስኻ በይንኻ ግን ተንቀሳቐስ ከም ድሌትካ። ክብሪ ኩሉ ንዓኻ ይኹን። ጥቓኹም ዘሎ ሰብ ፀሓይካ ኣይዓረበትን እናበልኩም ኮፍ በሉ። ሃሌሉያ። I wish ሎማዓንቲ ፀሓይ ኣይዓረበትን ዝብል ስብከት እንተ ድሰብኽ ደስ ምበለኒ። ኢየሱስ ጎይታ እዩ። ፀሓይ ኣይዓረበትን። ኧረ ኣሜን ክሰምዕ። ፀሓይ ኣይዓረበትን። ናይ ኣምላኽ ምኽሪ ቀጻሊ ኣብ ህይወተይ። ናይ ኣምላኽ ኣጀንዳ ቀጻሊ ኣብ ህይወተይ። ንርእስኻ ምንባይ እኮ ይከኣል እዩ። ሃሌሉያ። ኣሜን ዶ? ንቓል ኣምላኽ ምድጋም ንርእስኻ ምንባይ እዩ። ጎይታ ይመስገን። ፀሓይ ኣይዓረበትን። እዚ 100 ግዜ እንተዝብሉ ኣይደክምን ሎማዓንቲ፣ ምኽንያቱ ልበይ መሊኡ ኣሎ። ፀሓይ ኣይዓረበትን። ፀሓይ ኣይዓረበትን። ጸላኢ ዝበለ ይበል፣ ፀሓይ ኣይዓረበትን። ነገረይ ተወዲኡ ዝመስል ነገር እንተበልካ ኣይተወደአን። ኣምላኽ ከገርመካ እዩ፣ ከገርመኪ እዩ። ሓድሽ ነገር ክመጽእ እዩ። ኣብ ጥዕናኺ ሓድሽ ነገር ክመጽእ እዩ። ኣብቲ ዝሞተ ዝመስል ሓድሽ ነገር ክመጽእ እዩ። Let me prophesy፣ ክንበ እግዚኣብሔር ይባረኽ። ልበይ መሊኡ ስለ ዘሎ ክብሎ እግዚኣብሔር ይመስገን። ሓድሽ ነገር ኣሎ። ሃሌሉያ። ኣብ ዝሞተ ዝመስል ሓድሽ ነገር ኣሎ። ሃሌሉያ። ነገርካ ኣይሞተን። ጸላኢ ሓሳዊ እዩ። He's a liar and is a father of all lies። ንሓሶት ድማ እንታይ እዩ? ኣቦኣ። እንታይ ደኣ ገይሩ ክበልዕ እሞ መብልዒኡ ሰኔን ንሓሰወ እዩ ዝነብር። He's a liar። ከቃልዕ እየ ሎማዓንቲ። ይቃላዕ ዶ? ነቃልዓዮ ዶ? ሓሳዊ እዩ ንሱ። ኩሉ ግዜ ድማ ዘንከባለላ እምኒ ተመሊሳ ንዑ እያ ትጸቕጦ። ኧረ ኣሜን ክሰምዕ። ዝጓዓታ ጉድጓድ ድማ ተመሊሱ መን እዩ ዝኣትዋ? ሃማን ዝሰቐሎሲ መርዶካይ ኣይስቀሎን እዩ። ኣሜን ክሰምዕ። ሃማን ዘዳለዎ ባዕሉ እዩ ዝኣትዋ። ጎይታ ይባረኽ። ፀሓይ ኣይዓረበትን። እስኪ ፀሓይ ይበሉ። መሊኣ እኳ ደኣ ክትደምቕ እያ። ኢየሱስ ጎይታ እዩ። እዚ ኸ እቲ ስለ ዝኾነ ኣይኮነን፣ እቲ ቁም ነገሩ ሓደ እዩ። እቲ ጠበቓኻ፣ እቲ ዘፍቀረካ፣ እቲ ዓይኑ ዘውደቐልኪ፣ እሱ ብርቱዕ ስለ ዝኾነ እዩ። ሓያል ስለ ዝኾነ እዩ። ሽሙ ይባረኽ። ዝኣምን ተሎ ሰብ ድሙቕ ዕልልታን ድሙቕ ጣቕዒትን ነዚ ጎይታ እዚ ይመጽእ። ሃሌሉያ። ጎይታ ይመስገን። ክብሪ ንኣምላኽ ይኹን። ቃል እግዚኣብሔር ክንርኢ ኢና። እቲ ዘንበብናዮ ክፍሊ መልእኽቲ ጳውሎስ ናብ ሰብ ቆሎሴ ኢና ከነንብብ፣ ክንርኢ። ኣብ ዝሓለፈ ግዜ ዝጸብለለ ህይወት ዘለዎ ሰብ፣ ዝዓዘዘ ህይወት ዘለዎ ሰብ፣ ብመንፈሳዊ ህይወት ልዕል ዝበለ ሰብ ከመይ ዝመስል እዩ ኢልና ርኢና። እታ ቁጽሪ 1 ክሳብ 4 ዘላ ድማ፣ ምስ ክርስቶስ ተንሲእኹም እንተ ደኣ ኾንኩምሲ፣ ነቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ ናይ ላዕሊ ደኣ ሕሰቡ፣ ናይ ላዕሊ ደኣ ድለዩ እምበር፣ ናይቲ ናይ ምድሪ ነገርሲ ኣይኮነን። ሞይትኩም ኢኹም፣ ንክርስቶስ ብሓዳሽ ህይወት ክትነብሩ ምእንታን ምስኡ ተንሲእኹም ኢኹም። ስለዚ ናይ ላዕሊ ዘሎ ድለዩ ዝብል። ስለዚ ናይ ላዕሊ ምድላይን ናይ ላዕሊ ምሕሳብን ኢና ዝሓለፈ ግዜ ርኢና ማለት እዩ። ኣብ ላዕሊ ዘሎ ክትደሊ፣ ኣብ ላዕሊ ዘሎ ድማ ክትሓስብ እንተ ደኣ ኾንካ፣ ኣብኡ ዘሎ እንታይ ምዃኑ ክትፈልጥ፣ ኣብኡ ዘሎ እንታይ ምዃኑ ክትርዳእ ኣገዳሲ እዩ። ምኽንያቱ ንዘይትፈልጦ ኣይትደልዮን ኢኻ፣ ንዘይትፈልጦ ኸኣ ኣይትሓስቦን ኢኻ። ስለዚ ክትፈልጦ ኣለካ ኢልና ተዛሪብና ኔርና። ብዛዕባ ናይ ላዕሊ ነገር ብዙሕ ነገር ርኢና። ሎሚ ዝበለጸ መንፈሳዊ ህይወት ዘለዎ ሰብ ድማ ዝዓዘዘ፣ መቸም እዛ ዓመት እዚኣ ጸብለል ምባል፣ ዕዝዝ ምባል እዩ እቲ ዓመታዊ ኣርእስትና። እግዚኣብሔር ይባረኽ። ስለዚ ኣብቲ መንፈሳዊ ዓለም ብልጽ ዝበለ፣ ዕዝዝ ዝበለ መንፈሳዊ ህይወት ዝውንን ሰብ፣ ብሉጽ ህይወት ዝህልዎ ሰብ ከመይ እዩ ዝብል ኢና ሎምዓንቲ ክንርኢ። እሱ ድማ ነቲ ኣረጊት ሰብ ዝቐትል ሰብ። ኣሜን ዶ ክሰምዕ? ኧረ ኣሜን ክሰምዕ። ኣረጊት ስጋ እስኪ በሉ። ክቕተል እዩ ዘለዎ። በቃ ጳውሎስ ክዛረብ ከሎ ብዙሕ ጽቡቕ ነገር ነጊሩ። ስለዚ ኢልዎም፣ ነቲ ኣብ ምድሪ ዘሎ ኣካላትኩም እንታይ ግበርዎ? ቅተልዎ። ንሱ ኸኣ ምንዝር፣ ርኽሰት፣ ፍትወት ስጋ፣ ክፉእ ትምኒት፣ ስስዐ፣ እዚ ኩሉ ድማ ኣምልኾ ጣዖት እዩ እናበለ ኣብቲ ታሕቲ እውን ዘርዚሩ ካልእ ገሊጹ ኣሎ። ገላትያ እንተኸድና ድማ ተገሊጹ ኣሎ። ኣብ ኤፌሶን እንተኸድና እውን ብዙሓት እዮም እዚኦም። እዞም ኩሎም እዚኣቶም ካብ ህይወት ሰብ ከልግሱ ከም ዘለዎም እዩ ዝዛረብ። ጎይታ ብክርስቶስ ኢየሱስ ምስ ኣድሓነና፣ ናብኡ ምስ መጸና፣ መንፈስና ኢሚድየትሊ እዩ ዝድሕን። ሽዑ ንሽዑ እዩ ምድሓን እግዚኣብሔር ንረክብ ማለት እዩ። ብቕጽበት ስምና ኣብ መጽሓፍ ህይወት እዩ ዝጸሓፍ ማለት እዩ። እቲ ዝተረፈ ናይ ህይወትና ፓርት ግና፣ ነፍስና ይኹን ስጋና ይኹን ግና፣ ፕሮሰስ ብዙሕ ነገር ኣለዎ። እንዳተለወጠ ክኸይድ እዩ እቲ ናይ እግዚኣብሔር ሓሳብን መደብን ማለት እዩ። ስለዚ ሎምዓንቲ ዝቕተል ኣሎ፣ ዝወፅእ ኣሎ፣ ዝቕንጠጥ ኣሎ፣ ዝእለይ ኣሎ። ንዑ ኢና ክንገብር። ኣሜን ዶ ክሰምዕ? ምኽንያቱ እዚ ኣረጊት ስጋ፣ እዚ ኣረጊት ማንነት እዚ እንታይ እዩ ዝገብረካ ብሩኻት ኣሕዋተይ? ኣብ ህይወትካ እቲ ኣምላኽ ዝረኣየልካ መንፈሳዊ ብራኸ ንዑ ንኸይትነብር እዩ ዝዓግተካ ማለት እዩ። ይቆጽየካ ማለት እዩ። ስለዚ ጳውሎስ ብመንፈስ ኣምላኽ ተደሪኹ ቅተልዎ፣ ኣርሕቕዎ፣ ቀንጥጥዎ፣ ደርብይዎ፣ ንዮ በልዎ ዝብለና ማለት እዩ። ነዚ እንድሕር ደኣ ሓቒፍካዮ ትኸይድ ምሳኻ እንተ ደኣ ኮይንካ፣ ዕድሜኻ ምሉእ እናሳቐየካ፣ ኣምላኽ ዝረኣየልካ ብራኸ መንፈሳዊ ህይወት ድማ ከይረኸብካዮ ቁጽይ ዘብል ሕማቕ ነገር ስለ ዝኾነ፣ እዚ ሓንቲ እያ ናቱ ነገር። ጳውሎስ ቅተልዎ ይብል ኣሎ። ኣሜን ክሰምዕ። ክቕተል እዩ ዘለዎ ማለት እዩ። ስለዚ መጽሓፍ ቅዱስ ክዛረብ ከሎ ቀደም እንታይ ዓይነት ህይወት ከም ዝነበረና፣ ሕጂ ኸ እንታይ ዓይነት ህይወት ከም ዘለና እናተዛረበ ይመጽእ። ስለምንታይ እዩ መጽሓፍ ቅዱስ ናይ ቀደም ነገርና ዘዘክረና ወይ ናይ ቀደም ነገርና ቀደም ከም ዝነርኩም ዝብለና? ዝሓለፍናዮ ነገር ዶ ኣይኮነን? እንታይ መሲልኩም? ሰብ ናይ ቀደም ነገር ክዝክር ኣለዎ። ናይ ቀደም ነገር ካበይ ከም ዝወፀ እንተዘይፈሊጡ ናበይ ከም ዝኣተወ ክርድኦ ስለ ዘይክእል። ካበይ ከም ዝወፃኻ፣ እንታይ ከም ዝነበርካ እንድሕር ተረዲእካ፣ እንታይ ኮይንካ ከም ዘለኻ እንድሕር ፈሊጥካ፣ እስግድ። እዚ ክልቲኡ እዚ እንድሕር ዘየለ ግና ኣብ ህይወትካ እውን ዝኾነ ነገር እውን ኣይርዳእካን። እንታይ ኮይኑ ኣሎ እውን ኣይትፈልጥን ኢኻ። ስለዚ ካበይ ወፂኻ፣ እንታይ ነርካ፣ ሕጂ ኸ ኣበይ ኣቲኻ ኣለኻ፣ ብጣዕሚ ፅቡቕ ገይሩ ክርዳእካ ኣለዎ። ስለዚ መፅሓፍ ቅዱስ ቀደም ከምዚ ነርኩም፣ ቀደም እዚ ነርኩም እንዳበለ ይነግረና ማለት እዩ። ቀደም እንታይ ነርና? ኤፌሶን 2 ካብ 1 ክሳብ 2 እንታይ ይብል? ንስኻትኩም ቀደም ከም ንብረት እዛ ዓለም እዚኣ፣ ከምቲ መንፈሱ ሕጂ ኣብቶም ደቂ ዘይምእዛዝ ዝገብር ዘሎ ሓለቓ ስልጣን ኣየራት እንታይ ዝኾንኩም፣ ዝተመላለስኩም፣ ብበደልኩምን ብኣበሳኹምን ምዉታት ዝነበርኩም ንኣኻትኩም ህያዋን ገበረኩም። ንሕና ኸኣ ነቲ ምስ ስጋን ናይ ሓሳባትን ድሌትን እናገበርና ቀደም ብትምኒት ስጋና ምሳታቶም ንነብር ኔርና። ከምቲ ሕጂ ሓለቓ ስልጣን ኣየራት ዝገብር ዘሎ ደቂ ደይ ምእዛዝ ዓመፅቲ፣ ከም ትምኒቶምን ከም ሓሳቦምን ዝኸዱ ከምኦም ኢና ኔርና። ነቲ ሓሳባት ድሌትን ናይቲ ትምኒትን ሓሳባትን እንዳገበርና ንኸይድ ዝነበርና ሰባት ኢና ይብል ጳውሎስ ማለት እዩ። ሮሜ 6 ካብ 17 ክሳብ 18፣ ቀደም ባሮት ሓጢኣት ነይርኩም ኢኹም ድማ ይብል። ስለዚ ኣብ ትሕቲ ባርነት ናይ ሓጢኣት ድማ ኢና ንነብር ዝነበርና። ቲቶስ 3:3 ድማ ከም ዝብል፣ ንሕና እውን ቀደም ይብል፣ መዓስ ቀደም? ዓያሱ፣ ዘይእዙዛት፣ ጉጉያት፣ ብብዙሕ ፍትወትን ስጋዊ ትምኒትን እተገዛእና፣ ንኽፍኣትን ቅንኣትን እንነብር ፍንፉናት፣ ንሓድሕና እንጸላእ ነበርና። እዚ እቲ ኣረጊት ህይወት፣ እቲ ኣረጊት ማንነት ቅድሚ ጎይታ ዝነበረና ህይወት እዩ። ኤፌሶን 4:22፣ ነቲ ቀደም እተመላለስኩምሉ ብትምኒት ስሕተት ዝጠፍእ ኣረጊት ሰብ ይብለና። ንዑ ቀንጢጥኩም። ስለዚ ቀደም ንመላለሰሉ ዝነበርና ብትምኒት ስሕተት እንታይ ዝኸውን? ዝጠፍእ ኣረጊት ሰብ እዩ ነይሩና። ቆሎሴ 3:7፣ እቲ ናይ ቀደም ነገር እየ ዝዛረብ ዘለኹ። ንስኻትኩም ኣብኡ ክትነብሩ ከለኹም ቀደም ብኡ ትመላለሱ ነይርኩም። በየን? በቲ ብፍትወት ስጋኹም ዝነበረ ህይወትኩም እናበለ ይቕጽል ማለት እዩ። ስለዚ ቅድሚ ጎይታ ዝነበረና ህይወት እዚ ዝመስል። ንምንታይ መሲልኩም? ምምሕዳርና ኣብ ትሕቲ ሓለቓ ስልጣን ኣየራት ንነብር ስለ ዝነበርና፣ እቲ ኩሉ ናብራና ድማ ንዑ ዘንጸባርቕ ዓይነት ህይወት ድማ ኢና ንነብር ነርና። ብኣረጊት ሰብ ምንባር፣ ብኣረጊት ሰብ ምምልላስ እንታይ ኣብ ህይወትና ዘምጽእ? ቀዳማይ፣ ብኣረጊት ሰብ ምምልላስ፣ ብኣረጊት ባህሪ ምምልላስ ኣብ ህይወትና እንታይ እዩ ዝኸውን? ብኣረጊት ሰብ ዝመላለስ ሰብ ቀዳማይ ዝኾነ ነገር ተደኣ ኣሎ፣ ንሓሳብ መንፈስ ከይግዛእ እዩ ዝኽልከል። እቲ ኣረጊት ስጋ ነቲ ሓሳብ መንፈስ፣ ማለት ንመንፈስ ቅዱስ፣ ንዕኡ ንኸይትግዛእ፣ መንፈስ ቅዱስ ኣብ ህይወትካ ኣክሰስ ከይህልዎ ይዓግት ማለት እዩ። መንፈስ ቅዱስ ክመጽእ ኣብ ህይወትካ ክሰርሕ ክደሊ ከሎ፣ እዚ ኣረጊት ሰብ ድማ ኣብ ህይወትካ እንተ ደኣ ኣሎ እንታይ ይገብር? ንዕኡ ረፊውዝ ዝገብር፣ ረዚስት ዝገብር፣ መንፈስ ቅዱስ ብምልኣት ኣባኻ ኣክሰስ ከይህልዎ፣ ደገ ከይረክብ፣ ባይታ ከይረክብ ይቃጾ፣ ኦፖዝ ይገብር ማለት እዩ። ኣረጊት ሰብ ከምኡ እዩ ዝገብር። ሕጂ ኩላትና መንፈስ ቅዱስ ኣብ ህይወትና መጺኡ ክሰርሕ፣ ኣብ ህይወትና መጺኡ ክዓዪ ኩላትና ኢና ንደሊ። ግን እዚ ኣረጊት ስጋ ኣብ ህይወትና እንድሕር ደኣኒ ቦታ ረኺቡ ቸይቸይ ዝብል ተደኣ ኮይኑ፣ ነዚ ንመንፈስ ዝመጽእ ነገራት እንታይ ይገብር? ይኽልክሎ ማለት እዩ። ስለዚ መንፈስ ቅዱስ ትኽክል ዝኾነ ቦታ ኣብ ህይወትና የስእነና። እዚ ፕረዘንስ ናይ ኣምላኽ እንዳደለና፣ ቅብኣት ናይ ጎይታ እንዳደለና፣ እዚ ግን ከልካሊ ይኸውን ማለት እዩ። ካልኣይ፣ እቲ ሓሳብ ስጋ ኢሉ፣ ስጋ ኢልዎ ደሎ ነቲ ኣረጊት ሰብ እዩ። እቲ ኦልድ ኔቸር ዝበሃል እዩ። እቲ ሓሳብ ስጋ ኢልዎ ሞት እዩ። እዞም ኩለን ዝነግረኩም ኣብ ሮሜ 8 ካብ 5 ክሳብ 8 ኣለዋኹም። እቲ ሓሳብ ስጋ እንታይ እዩ? ሞት እዩ። ሞት ማለት ምፍላይ ማለት እዩ። ስለዚ እዚ ኣረጊት ስጋ እንታይ ዝገብረካ? ካብቲ ናይ ኣምላኽ ሓሳብ ካብኡ እናፈለየካ እዩ ዝኸይድ። ይፈለየካ ካብቲ ናይ ኣምላኽ፣ እናርሓቐካ እዩ ዝኸይድ። ካብቲ ፕረዘንስ ኣምላኽ እንዳውፀካ እዩ ዝኸይድ። እፈለየካ። ምክንያቱ ነቲ ሓሳብ ኣምላኽ ስለ ዘይግዛእ፣ እቲ ሓሳብ ስጋ እንታይ ኢልዎ ኣሎ? ሞት ኢልዎ ኣሎ። ሞት እዩ ዘምፅእ። ስለዚ ኣሕዋተይ ይረደአና፣ ስጋውያን ክንከውን ከለና፣ በቲ ኣረጊት ማንነት ክንግለጽ ከለና፣ ኣረጊት ማንነት ኣብ ህይወትና ክመልእ ከሎ፣ ስፍራ ክሕዝ ከሎ፣ ኣብ ህይወትና ህይወት ኣይኮነን ዝገዝእ፣ ሞት እዩ ዝሽትት። ካብቲ ናይ ኣምላኽ ህልውና እናረሓቕና ኢና ንኸይድ ብሩኻት ኣሕዋተይ። ኩላትና እዚ ኣይንደልና፣ ግን እንታይ ንኸውን? ብዘይፍላጥ ግና ነቲ ኣረጊት ነገር ግና ባይታ ሂብና ንርከብ እሞ ካብ ኣምላኽ እናርሓቐና፣ ካብቲ እንታይ ሎምስ ቀጨውጨው ኢለ በቃ ምንም ዘይስምዓኒ፣ ሰላመይ ከኣ የለ። ኖ፣ ኖ፣ ካልእ ኣይኮነን። ቸክ ደኣ ግበር ዝሓወይ ዝሓብተይ። ምንም ኣይኮነን። ነቲ ኣረጊት ሰብ ንዑ ዲል ግበር፣ ኣርሕቆ። ኣሜን ዶ? ሎሚ ትራሽ ዘበለ ኩሉ ብኢየሱስ ስም ይጉሓፍ። ኣሜን ዶ? ትራሽ ዘበለ ኩሉ፣ እዚ ኣረጊት ሰብ ትራሽ እዩ፣ ረስሓት እዩ፣ ጓሓፍ እዩ፣ ጋርቤጅ እዩ ብምሉእ። ምንም ዝጠቅም ነገር የብሉን። እንተሺ ምስ ኣምላኽ ጽልኢ፣ ምስ ኣምላኽ ፈጺሙ ዘይቃዶ ነገር እዩ። ክኸይድ፣ ክቑረጽ፣ ክጓሓፍ፣ ክጠፍእ ጥራይ ዘለዎ። ኧረ ኣሜን ክሰምዕ። ኢየሱስ ጎይታ እዩ፣ ንዘለኣለም ድማ ይቆረጽ። ኣሜን ዶ? ሃሌሉያ። እዚ ዲል እናገበርና እናሃረምናዮ ክንከይድ እንዲና፣ እንታይ ክኸውን ይመስልኩም? መንፈሳዊ ህይወት ብራኸና ኣብቲ ኣምላኽ ዝረኣየልና ክኸውን እዩ። ኣሜን ክሰምዕ። ብዙሕ ግዜ ስለ መንፈስ ቅዱስ ንጽሊ፣ ንመንፈስ ቅዱስ ንደሊ ኢና፣ ንደሊ ኢና። ግን እቲ ህይወትና፣ እቲ ላይፍና ግና ንመንፈስ ቅዱስ ዘይኮነ ኣክሰስ ዝህብ፣ ነዚ ኣረጊት ስጋ ኣክሰስ ስለ ዝህብ፣ መንፈስ ቅዱስ ከምቲ ዝግብኦ ቦትኡ ኣይሕዝን ኣብ ህይወትና። ሎሚ ንመንፈስ ቅዱስ ቦታ ዝኸልእ ኣረጊት ስጋ ኩሉ፣ ኣሜን ዶ ክሰምዕ? ኣሜን ዶ ክሰምዕ? ክብሪ ንኣምላኽ ይኹን። ስለዚ እቲ ካልኣይ ሞት እዩ ዘምጽእ። እቲ ሳልሳይ ኸ ምስ ኣምላኽ ጽልኢ እዩ። እንታይ ማለት እዩ? ምስ ናይ ኣምላኽ ሓሳብ ፈጺሙ ኣይሰማማዕን። ሓሳብ እግዚኣብሔር ክትቅደስ፣ ክትጽሊ፣ ክትጸውም፣ ክትባረኽ እንድሕር ደሊካ እግዚኣብሔር ኣንጻር ናይዚ ኩሉ ከዓ እቲ ኣረጊት ስጋ ድማ በቃ ናቱ ሓሳብ ድማ እንታይ ይገብር? የተስእ፣ የመንጩ ማለት እዩ። ኖ፣ ሕጂ ክንድቅስ ኢና፣ ኣይንጽልን ኢና ይብል። ኖ፣ ሕጂ ቡን ትፈላሕ እሞ ሙቪ እንዳረኣና ክነምስ ኢና ይብል። ጸሎት ገለ ክብል ከሎ እቲ መንፈስ ኣንጻር እዩ። ምክንያቱ ገላትያ ምዕራፍ 6 ካብ 16 እዚኣቶም ነቲ ትደልይዎ ከይትገብሩ ክልቲኣቶም እንታይ እዮም? መጻርርቲ እዮም። ንቀደስ ተይሉ ንመንዝር እምበር ከኣ ይብል እቲ። ፈጺሙ ነቲ ሓሳብ ስጋ ኣይርድኦን እዩ፣ ኣይቅበሎን እዩ፣ ጽልኢ ድማ እዩ። ንሓሳብ ናይ እግዚኣብሔር፣ ንሓሳብ ናይ መንፈስ እቲ ኣረጊት ሰብ ፈጺሙ ኣይቅበሎን እዩ። ኣምላኽ ከኣ ነዚ ኣረጊት ሰብ እዚ ይፍንፍኖ፣ ኮንደም ድማ ገይርዎ እዩ። ጎይታ ይባረኽ። ኣሜን ዶ ክሰምዕ? ኢየሱስ ጎይታ እዩ። ራብዓይ እንታይ ይገብረና መስልኩም? እዚ ኣረጊት ሰብ ብኡ ክንመላለስ ከለና ንኣምላኽ ፈጺምካ ኣብ ዘመንካ ከተሐጉሶ ኣይገብረካን እዩ። ከተሐጉሶ ኣይትኽእልን ኢኻ። እቶም ብስጋ ዘለዉ ንኣምላኽ ከስምርዎ ኣይክእሉን እዮም ትብል ኣብታ 8 ዘላ ሮሜ ከምኣ እያ ትብል። እቶም ብስጋ ዘለዉ ማለት በቲ ኣረጊት ሰብ ዝግለጹ ሰባት፣ በቲ ኣረጊት ማንነት እስቲል ጎይታ ተቐቢሎም እዮም፣ ግን ኣረጊት ማንነቶም ጥራይ ኤክሰርሳይዝ ዝገብሩ ሰባት፣ ከም ድሌቶም ዝኾኑ ሰባት፣ ንኣምላኽ ዘየግዝኡ ነገሮም፣ ከም ድሌቶም ዝኣትዉ ዝወጹ፣ ነቲ ኣረጊት ነገር ጥራይ ንዕኡ ክስታይ ዝገብሩ ሰባት፣ ንኣምላኽ ፈጺሞም ኣብ ህይወቶም ፕሊዝ ክገብርዎ ኣይክእሉን፣ ከሐጉስዎ ኣይክእሉን እዮም። ብሩኻት ኣሕዋተይ፣ ኔቨር ኤቨር ኣይክእሉን እዮም። ዓቕሚ እውን የብሎምን። ምክንያቱ እቶም ብስጋ ዘለዉ ንኣምላኽ እንታይ ክገብሩ ኣይክእሉን እዮም። ስለዚ ከተሐጉሶ እኮ ድሌት ኣለካ ኣብ ልብኻ። ንኣምላኽ ክትከውን ኢኻ ትቐንእ። ንኣምላኽ ክኸውን ድማ ብዙሕ ነገር ኣለካ። ግን ዝረሳዕናዮ ነገር ኣሎ። እቲ ስጋዊ ኣረጊት ሰብ ብኡ ምምላስ ግን ከም ቅቡል ጌርና፣ ብፍላይ ኤርትራውያን ንበሃል ድማ ንእሽተይ ጸገም ኣለና። እቲ ኩሉ ከም ገለ ምዃንሲ ዝምልከተና እዩ ዝመስለና። ኖ፣ ንሕና ናይ ሰማይ ኢና። ኣሜን ዶ ክሰምዕ? I'm so happy ኤርትራዊ ኮይነ ምውላደይ ብጣዕሚ እየ ዝሕጎስ ብለኩም ኣለኹ። ብጣዕሚ ኣዝዩ ዘሐጉሰኒ ኤርትራውነተይ። ግን ከም ኤርትራዊ ክቕረፍ ዘለዎ ነገር ድማ ብዙሕ ኣለና። ኣሜን ዶ ክሰምዕ? ክቕረፍ ዘለዎ ነገራት፣ ክእለ ዘለዎ ነገራት ብዙሕ ኣለና እዩ። ጎይታ ይመስገን። ክልተ ደቂቕ፣ ሓንቲ ደቂቕ ክበኩም እየ፣ ኣንብብዋ ደሓን። ኩልኹም ዓይንኹም ናብቲ ስለ ዘሎ ጽበየኩም እየ፣ ጆኹም። ወዲእኹም ክትምለሱ ንምእንቲ። በዓል መኪና ቅልጥፍ በል። ጽበየካ ኣለኹ። ኦኬ፣ ኣቓልቦኹም ናባይ ግበሩ። ጎይታ ይባረኩም። ስለዚ እግዚኣብሔር ይመስገን፣ እዚ ኣርባዕተ ነገራት እዚ ኣብ ህይወትና ይኹን ብውሑድ ማለት እዩ። ብስጋ ክንግለጽ ከለና፣ እቲ ኣረጊት ማንነት ኣብ ህይወትና ክረአ ከሎ፣ እዚ ኩሉ ኣብ ህይወትና እንዳኾነ እዩ ዝኸይድ። ኦኬ፣ ከመይ ጌርና ነዚ ኣረጊት ሰብ እዚ ንቐትሎ? ከመይ ጌርና ኢና ንቐትሎ? ቅተልዎ ተባሂልካ ኣለኻ። ኣምላኽ ፌር እዩ። ክትቀትሎ ንዘይትኽእል መቸም ቅተሎ ኣይብለካን። ከተልግሶ ንዘይትኽእል ኣልግሶ ኣይብለካን እዩ። መጀመርታ እግዚኣብሔር ንዕኡ ዝኸውን ነገራት እዩ ዝገብር፣ ደሓር ይጠልብ ካባኻ። እግዚኣብሔር ይመስገን። ስለዚ ቀዳማይ ጎይታ ዝገበሮ ነገር እንታይ እዩ መሲልኩም? እዚ ነገር እዚ ምእንታን ክንቀትሎ ክከኣለና ምእንቲ ጎይታ ዝገበሮ ቀዳማይ ነገር መጀመርታ ናይ ምምሕዳር ምልዋጥ እዩ ገይሩ። ጎይታ ይባረኽ። ኣሜን ዶ ክሰምዕ? ናይ ግዝኣት ምልዋጥ መጀመርታ ኣብ ስልጣን ጸልማት፣ ኣብ ትሕቲ ኣጋንንቲ፣ ኣብ ትሕቲ ናይ ሰይጣን ግዝኣት ንነብር ነርና። ብክርስቶስ ጎይታ ምስ ተቐበልና ግን ጎይታ ኢሚዲየትሊ ግን ኣሳጊሩ ግና ናብቲ ናቱ መንግስቲ እዩ እንታይ ገይሩና? ኣስጊሩና። ምክንያቱ እቲ ናይ ጸላእ ዘበለ ብምሉእ ኣብ ህይወትና ኣክሰስ ምእንቲ ከይህልዎ። መጽሓፍ ቅዱስ ኣብ ቆሎሴ ምዕራፍ 1:13 እንታይ ይብል? ንሱ ካብ ስልጣን ጸልማት ዘውፅኣና ኢሉ ናብ መንግስቲ ፍቕሪ ወዱ ኸዓ እንታይ ገበረና? ኣእተወና። ካብቲ ግዝኣት እቲ ኣውፂኡ ናብዚ ሓድሽ ግዝኣት እዚ ጎይታ ኣምፂእና። ጎይታ ይባረኽ። እስኪ ኣነ ካብ ግዝኣት ጸልማት በሉ ዝወፀኹ ሰብ እየ። ናብ መንግስቲ ፍቕሪ ወዱ ድማ ዝኣተኹ ሰብ እየ። ኣውፂኡ የእቲና። ጎይታ ይባረኽ። ካብ ስልጣን ጸልማት ኣውፂኡ ናብ መንግስቲ ናይታ ፍቑር ወዱ ድማ እንታይ ገይርና እዩ? ናብኡ የእቲኒ። ጎይታ ይባረኽ። ንምንታይ ከምኡ ገይሩ? ሰይጣን ሕጂ ኣባይ ኣክሰስ ከይህልዎ፣ ኣረጊት ሰብ ኣባይ እንታይ ከይኮን? ኣክሰስ ከይህልዎ ምእንቲ። ሕጂ እግዚኣብሔር ይባረኽ። ሪሞቱ ኣባይ እንታይ ከይገብር? ከይሰርሕ ምእንቲ። ኣባላሽዋ እታ ሪሞት። ጎይታ ይባረኽ። እታ ሪሞት ኣባይ ከም ዘይትሰርሕ ገይራ። ቀደም ከምዚ ገይሩ ይቆጻጸረኒ ነይሩ ማለት እዩ። ቅድሚ ጎይታ ምቕባለይ እንታይ ይገብር? ይቆጠ ከዘምዎ ዝደለየ የዘምዎ፣ ክሕስዎ ደለየ ይሕስዎ፣ ክሕምዮ ደለየ ብናቱ በቃ ኣጀንዳ እዩ በቃ ናብቲ ናብ። ሕጂ ግን እቲ ካብኡ ናባይ ዝሰርሕ ዝነበረ ግና ናይ ሎኬሽን ምቅያር ግን ጎይታ ገይሩ፣ ናይ መንግስቲ ምቅያር ገይሩ ሰይጣን ክረኽበኒ ይክእል። ኣሜን ዶ ክሰምዕ? ተፈተነ ተፈተነ ሕጂ የለን። ኣሜን ዶ ክሰምዕ? እረ ኢየሱስ ጎይታ እዩ። ኣሜን ዶ? ስለዚ እግዚኣብሔር ይመስገን ጎይታ መጀመርታ መንግስቲ እዩ እንታይ ገይሩ? ትራንስፈር ኣግቢሩ ካብ ጸልማት ናብታ መንግስቲ ፍቁር ወዱ ናብኣ እዩ የእቲና። እግዚኣብሔር ይመስገን። ካልኣይ ዝገበሮ ጎይታ እንታይ እዩ? ንስጋ ግቡእ ዝኾነ፣ ነቲ ኣረጊት ስጋ ግቡእ ዝኾነ ዋጋ ሂብዎ እዩ። ስለዚ ዋጋ ስለ ዝሃቦ ኣብቲ መስቀል ወሲዱ ንዕኡ ስለ ዝሸንከሮ ጎይታ ይባረኽ። ሕጂ እቲ ስጋ፣ እቲ ኣረጊት ስጋ ኣባይ ምልኪ ከም ዘይብሉ፣ ዶሚኔት ከም ዘይገብረኒ፣ ዲክቴት ከም ዘይገብረኒ ገይሩ፣ ከም ዘይዝውረኒ፣ ከም ዘይዕብልለኒ ገይሩ ካባይ እንታይ ገይሩ ንስኩም ኣምኪንዎ እቲ ናቱ ኩሉ ነገር። ኣታ ኣሜን ክሰምዕ። ፈጺሙ ኣባይ ምእንቲ ከይኮን ከይዓየ ሕጂ እንተፍቂደሉ ጥራዩ ኣባይ ከዓይ። ሓጢኣት ምእንታን ከይትገብሩስ ኣብዚ መዋቲ ስጋኹም እንታይ የግበር ኢሉ? ኣየንገስ። ተዘየንጊሰዮ ባዕለይ ገለ ተዘይገይረ ፈጺሙ ኣባይ ዘለዎ ሓይሊ ጎይታ እንታይ ገይርዎ እዩ? ኣድኪምዎ እዩ። ኣሜን ዶ ክሰምዕ? ጎይታ ክመውት ከሎ ካብ ሰለስተ ነገር እዩ ዕዳ እንታይ ገይሩ ከፊሉና። እቲ ዕዳ ዝኸፈሎ ጎይታ እንታይ መሲልኩም? ቀዳማይ ምስ ሕጊ እንታይ ገይሩና? ኣፋትሒና። ሕጊ ኣብ ልዕሌና ስልጣን ነይርዎ እዩ። ሓጢኣት ናብ ዓለም ምስ ኣተወ ንሰብ ውድቀት ሂቡ፣ ኣብ ኩሉ ሰብ ድማ ሞት ኣምፂኡ። ኣብቲ ሕጊ ዘይብሉ ሓጢኣት እንታይ ኣይከውን? ኣይቁፀርን እዩ። ማለት ንዑ ዘፍልጥ ሕጊ ስለ ዘየለ ሓጢኣት እንታይ ነይሩ? ሰብ ክገብሮ ከሎ he was okay፣ ህያው ነይረ ኢሉ። ሕጊ ምስ መፀ ግን ኣነ ሞትኩ፣ ሓጢኣት እንታይ ኮይኑ? ሓጢኣት ሕጊ ረኺቡ፣ ባይታ ረኺቡ ንዓይ ዓሚፁኒ ኢሉ። ስለዚ ሰብ ብሕጊ፣ ብሓጢኣት፣ ብኣረጊት ሰብ በዚ ኩሉ ተዓምፂፁ እዩ ድሕሪ ሕጊ መፅዩ። ስለዚ ጎይታ ምዕራፍ 7 ቀዳማይ ቆሮንቶስ ሰበይቲ ብህይወት ክሳዕ ዘላ ምስ ሰብኣያ ብኺዳን እንታይ ኢሉ? እስርቲ እያ። ምስኡ ብሓንቲ ነገር ጥራያ ካብቲ ሕጊ ኺዳን እንታይ ትኸውን? ነፃ ትኸውን። ብምንታይ? ብሞት። ሰብኣያ እንተሞይቱ እንታይ ትኸውን? ነፃ እያ። ንኻልእ ሰብኣይ እንተኾነት ኣይዘመወትን። ስለዚ እቲ ኺዳን ድፈርስ ክመውት ኣለዎ እቲ ናታ ስፓውዝ ማለት እዩ። ስለዚ ምስ ሕጊ ድማ ስለ ተኣታተና ንሕና ሕጊ ሰብኣይና ስለ ዝነበረ ካብ ሕጊ ነፃ ክንከውን ምእንቲ ጎይታ እንታይ ገይሩ መሲልኩም? ምስኡ ወሲዱ ኣብ መስቀል ክንመውት ገይሩ ምስ ሕጊ ኣፋትሒና። ኣሜን ዶ ክሰምዕ? ሕጊ ከም ዘይመልከና ገይሩ፣ ትሕቲ ሕጊ ከም ዘይንኸውን፣ ትሕቲ ጸጋ ከም ንኸውን ገይሩ ካብ ሕጊ ሓራ ገይሩና። ጎይታ ይባረኽ። ኣሜን ክሰምዕ። እቲ ካልኣይ ንሓጢኣት እዩ ዋጋ ሂቦ። ንሓጢኣት ድማ ብንጹህ ደም ኣፍሲሱ ኣብቲ መስቀል ድማ ዋግኡ ሂቦ። ሳልሳይ ዕዳ ዝኸፈለ ነቲ ኣረጊት ሰብ ንሓጢኣትን ንሕግን ንኩሉ ባይታ ረኺቡ ከም ድሌቱ ዕምፅፅ ደብለና ዝነበረ ንዑ ድማ ዝግባእ ዝኾነ ዕዳ ሂቡ ንዓስኻ ድሕሪ ሕጂ ቦታኻ ኣብዚ ኢሉ ኣብቲ መስቀል እንታይ ገይርዎ? ነቲ ኣረጊት ሸንኪርዎ። ኣታ ኣሜን ክሰምዕ። ንሕጊ፣ ንሓጢኣት፣ ንኣረጊት ሰብ ንዞም ሰለስቲኦም ሂቡ ሂቡ ገዲፍዎም ኩሉ ከፊሉ። ስለዚ ጳውሎስ ንስጋ ከም ስጋ ክንነብር ሰብ ዕዱ ኣይኮናን፣ ዕዳ የብልናን ሕጂ። ኣሜን ዶ ክሰምዕ? ስለምንታይ? ዕዳ ስለ ዝተኸፍለ። እቲ ዕዳ is already paid። ጎይታ ከፊልዎ እዩ እቲ ዕዳ። ንስጋ ከም ስጋ ክንነብር ሰብ ዕዱ ኣይኮነን። ቅድሚ ሕጂ ዕዳ ነይሩና። እንታይ? ኣብ ህይወትና ኮይኑ ከም ድሌቱ ክገብረና ኣክሰስ ነይርዎ። ሕጂ ግና እግዚኣብሔር ይመስገን ዋግኡ ስለ ዝተኸፍለ ክንቀትሎ ከም ንኽእል ዓቕሚ ሂብና። ኣሜን ክሰምዕ። ስለዚ ኣረጊት ነገር እቲ ኦልድ ኔቸር ናትና ክንቀትሎ ሕጂ ንሕና ኣብቲ ዝለዓለ ቦታ ተኾይጥና ተቐሚጥና ኢና። ጎይታ ይባረኽ። ምክንያቱ ጎይታ ንሰለስቲኦም ኣብቲ መስቀል ዋግኦም ስለ ዝሃቦም እግዚኣብሔር ይባረኽ። ስለዚ ንስጋ ድማ ዋጋ ስለ ዝሃቦ ሕጂ ስጋ ኣባና ምልኪ የብሉን። ስጋ ኣባና ወላ ሓንቲ ምልኪ ዝበሃል ሕጂ የብሉን። ጥራይ መዓሰ እዩ ዝሰርሕ ሕጂ? ኣክሰስ ተደኣ ሂብናዮ ግና፣ ፍቓድ ተደኣ ሂብናዮ ግና ስቲል ኣሎ። ኦልድ ኔቸር ዋላ ኣብቲ መስቀል ይሸንከር ኩሉ ግዜ ግን ኣሎ፣ እናወረደ ስለ ዝመጽእ። ስለዚ ሰብ ቅድሚ ጎይታ ምቓሉ ኦልድ ኔቸር ጥራይ እዩ መሊኡ ነይሩ። እቲ ኣረጊት ሰብ ጥራይ እዩ ነይርዎ። ሕጂ ግና ጎይታ ምስ ተቐበልና ኦልድ ኔቸር ስቲል ኣሎ፣ ግን ሓድሽ ዝኾነ ብጎይታ ብመልክዕ ኣምላኽን ብጽድቅን ዝተፈጥረ ሓድሽ ሰብ ድማ እንታይ ኮይና ኢና? ለቢስና ኢና። ኣሜን ክሰምዕ። እዚ ሓድሽ ሰብ ሕጂ ስለ ዝተቐበልና እግዚኣብሔር ይባረኽ፣ ሓይሊ ኣለና። ነዚ ኣረጊት ነገር እዚ ዓምፂፅና ክንስዕሮ፣ ክንቀትሎ፣ ክንሰጎ፣ ክንቅንጥጦ፣ ክነልግሶ፣ ንዮ ክንብሎ ንኽእል ኢና። ጎይታ ይመስገን። ኣሜን ክሰምዕ። ኧረ ኣሜን ክሰምዕ። እወ ንኽእል ኢና። ሕጂ ዓቕሚ ኣለና። እቲ ሳልሳይ ንቐትለሉ ድማ ጎይታ ዝገበሮ ድማ ክንገብሮ ዝነገረና ኣብ መስቀል ስለ ዝሰቀሎ፣ ንሕና ድማ ኩሉ ግዜ ኣብ መስቀል ክንሰቕሎ። ወሪዱ እንተመፀ ኦልዌይስ ኣድራሽኡ ብምንጋር፣ your right place is over there። ኣብቲ ቦታኻ፣ ኣብቲ መስቀል እዩ ቦታኻ፣ ናብኡ ኺድ እንዳበልና ኩሉ ግዜ ክመፅእ ይኽእል እዩ። ኣረጊት ስጋ ኩሉ ግዜ ክመፅእ ይኽእል እዩ። ስለዚ ነቲ ትደልይዎ ከይትገብሩ እዚኣቶም ክልቲኦም እንታይ እዮም? መፃርርቲ እዮም። ኩሉ ግዜ ኣለዉ፣ ኩሉ ግዜ ኣለዉ፣ ኩሉ ግዜ ኣለዉ። ግን እንታይ ኢኻ ትገብር መሲልኩም? ዕዙዝ መንፈሳዊ ህይወት፣ እቲ ኣምላኽ ዝረኣየልካ ብራኸ ህይወት ምእንታን ክትውንን እግዚኣብሔር ይባረኽ፣ ነዚ ኩሉ ግዜ እናቐተልካ ኢኻ ትኸይድ። ስለዚ ብምንታይ ትቐትሎ? ኩሉ ግዜ ናብቲ መስቀል ኢኻ ትሰቕሎ። ጎይታ ይባረኽ። ኧረ ኣሜን ክሰምዕ። ኧረ ኣሜን ክሰምዕ። ኧረ ኣሜን ክሰምዕ። ስለዚ እዚ ኣረጊት ዘበለ ብምሉኡ ኣብ ህይወትኩም ረእይዎ ኢኹም። እዚ ኣረጊት ዘበለ ኣለልይዎ፣ ረእይዎ፣ ፈትሽዎ እሞ ብምሉኡ ምስናይ ፍትወቱ እቶም ናይ ክርስቶስ ዘበሉ ኢሉ 5:24 ገላትያ። እቶም ናይ ክርስቶስ ዘበሉ ንስግኦም ማለት ነቲ ኣረጊት ስጋ ምስናይ ፍትወቱ እንታይ ገይሮም እዮም? ሰቒሎሞ እዮም። እናሰቐልካ ኢኻ ትነብር። ኩሉ ግዜ ኢኻ ትሰቕሎ። ክመውት ኣለዎ፣ ክቕተል ኣለዎ። ሰብ ክርስትና ክጅምር ከሎ ሞይቱ እዩ ዝጅምር እታ ጉዕዞ። ነይኒ ኢኻ ትሞት ነዚ ኣረጊት እዚ። ሎሚ ጉድ ተረኺቡ ዘሎ ጸገም ዘሎ እንታይ መስልኩም? ፈለኽለኽ ስለ ንብል እዩ። እዚ ኣረጊት እዚ ስለ ዝረአ እዩ። ከም ኣመንቲ ፈጺሙ ክረአ ዘይግባእ ኣብ ህይወትና፣ ግን ሕብሪ ክሳብ ክትፈልዮ ደይትኽእል ናይ ጎይታ ድዩ ኣይኮነን ድዩ ክልቲኡ ትርኢ ኩሉ ግዜ ማለት እዩ። ኣይ በቃ ፈለኽለኽ ይብል፣ ኣይስቀልን፣ ኣይመውትን። ኩሉ ግዜ መንፈሳዊ ትኸውን፣ ዓለማዊ ድማ ትቕየር፣ ስጋዊ ድማ ትኸውን። ኣተሓሳስባኻ ስጋዊ ይኸውን፣ ኣዘራርባኻ ስጋዊ ይኸውን፣ ግብርታትካ ስጋዊ ይኸውን። ክትፍለ ዘይትኽእል ሰብ ትኸውን። ንምንታይ ድዩ መንፈሳውነትና ሰሙን ጽቡቕ ክልተ ሰሙን ህልም ድብል? ምኽንያቱ እቲ ኣረጊት ሰብ ሓኒቑ ስለ ዝሕዘና እኮ እዩ። ምኽንያቱ ኣክሰስ ስለ ንቦ እኮ እዩ። ክስቀል ዝግብኦ ነገር ስለ ዘይንሰቅል እኮ እዩ። ከም ናትና ጌርና፣ ኖ፣ ኣነ ባህረይ እዚ እዩ፣ ኣነ ከምዚ እየ ኢልካ ስለ ምቹእ ቦታ ስለ ትቦ ኣብኣ ሓኒቕካ ይነብር። ስለዚ ኩሉ ግዜ ብኢድ ኣምብሮ ትነብር። ኩሉ ግዜ ትንቢት ትደሊ። ኩሉ ግዜ ትፈልጡ ዲኹም? ንሕና እኮ ኣብ ዘለና ኩሉ ግዜ ንሓድሕድና ኣብዚ ክንጸላለ ዘይኮነሲ ዝጽለየሎም ካልኦት እዮም። ኧረ ኣሜን ክሰምዕ። ግን ስለ ዘይተናገፍካ እቲ ኣረጊት ሰብ ዓብሊልካ ስለ ዝነብር ግን ኩሉ ግዜ ጸሎት ንሓድሕድና ኮይኑ ተሪፉ ኣሎ። ዝጽለየሎም ካልእ እዮም። ኣብ ደገ ዘሎ እስኻ ደኣ እሞ ድሒንካ እንዲኻ፣ እስኻ ደኣ እሞ ቅብኣት ኣለካ እንዲኻ ኣብቲ ቅዱስ፣ እስኻ ደኣ እሞ ናይ እግዚኣብሔር ሰብ እንዲኻ፣ ክትኮኖ ዝግባኣካ ካልእ እንድዩ። ግና እዚ ኣረጊት ሰብ ስለ ዘይመውት፣ ስለ ዘይስቀል፣ ስለ ዘይትወስዶ ናብቲ ናትካ ጌርካ ስለ ትሕዞ፣ መንፈስ ቅዱስ ኣክሰስ ኣብ ህይወትካ ብዙሕ ስለ ዘየሎ፣ ብዙሕ ትጽሊ፣ ብዙሕ ትልምን፣ ብዙሕ እውን ትነብዕ፣ ግን you always ነቲ ስጋዊ ዓለም ድማ ናትካ ጌርካ ስለ ትሕዞ፣ ምንም ለውጢ ዘይብሉ መንፈሳዊ ህይወት ትነብር። ትማል ደሓን ትነብር፣ ድሕሪ ጽባሕኻ ካልእ ትኸውን ማለት እዩ። እዚ ፈጺሙ እንድሕር ተቐቲሉ ግና፣ እዚ ፈጺሙ ኣብቲ መስቀል እንድሕር እንዳተሰቐለ ከይዱ ግና፣ ኩሉ ግዜ እቲ ናትካ ኣካይዳ ኩሉ ግዜ ንላዕሊ እንዳኾነ እዩ ዝኸይድ። ጎይታ ይባረኽ። ኣሜን ክሰምዕ። ኣሜን ዶ ክሰምዕ? እወ፣ ተረኩም ክህሉ ክእል ግን ይትረር ብስም የሱስ ክርስቶስ። ድወፅ ይውፃእ። ኣሜን ዶ? በቃ ድቕለጥ ይቀለጥ። ኣሜን ዶ? ኣሜን። ደሓን ድሕር ወላ እንድሕር ዘይተሰማሚዕኩም ኣነ ተሰማሚዕኒ ኣሎ። ጎይታ ይባረኽ። ጎይታ ይባረኽ። I'm serious። ያ። ምኽንያቱ ክብሪ ንኣምላኽ ይኹን። ስለዚ ብሩኻት ኣሕዋተይ፣ እዚ ኣረጊት ሰብ እዚ ቦትኡ ኩሉ ግዜ እቶም ናይ ክርስቶስ ዘበሉ ንስግኦም ማለት ነቲ ኣረጊት ስጋ፣ ነቲ ኣረጊት ባህሪ ምስናይ ፍትወቱ እንታይ ገይሮም እዮም? እስኪ ሰቒሎም እዮም በሉ። ሰቒሎምዎ እዮም። ኤፌሶን ምዕራፍ 4:22 እንታይ እያ ትብል? ኤፌሶን 4:22 ካብ 17 ደሓን ኣንብቦ፣ ኣነ ግን 22 ጥራይ ከንብባ። ነቲ ቀደም እተመላለስኩምሉ ትምኒት ስሕተት ዝጠፍእ ኣረጊት ሰብ ቀንጢጥኩም ኢሉ። ሓደ ሓደ ግዜ እዚ ናይ ቀደም ትርጉም ንእሽተይ ክብድ ስለ ዝብል ዋላ ምርድኡ እውን ንእሽተይ ኣጸግም እዩ። ዋላ ንምርድኡ ሲ ኣጸግመካ እዩ። እንታይ ዝብሎ እዚ? ነቲ ቀደም ተመላለስኩምሉ ትምኒት ስሕተት ዝጠፍእ ኣረጊት ሰብ ቀንጢጥኩም። ሕጂ ሕውስውስ ዝበለ ነገር ይመስል፣ ግን ደሓን ከምዚ ገይረ ካብ NLT ተርጉመዮ ስለ ዘለኹ ከንብበልኩም እየ። እቲ ብትምኒትን ብምትላልን ዝተበላሸወ ናይ ቀደም ቅዲ ህይወትኩም ነቲ ኣረጊት ናይ ሓጢኣት ባህሪኹምን ቀንጥጥዎ እያ ትብል። ኣሜን ዶ ክሰምዕ? ክደግመልኩም እየ። ብትምኒትን ብምትላልን ዝተበላሸወ ናይ ቀደም ቅዲ ህይወትኩምን እቲ ኣረጊት ናይ ሓጢኣት ባህሪኹምን ቀንጥጥዎ። ስለዚ እቲ ዓለም ናይ ቀደም ዝነበርካ ህይወት፣ ኣካይዳ፣ ኣተሓሳስባ ኩሉ ናብ ጎይታ ምስ መጸኻ ትራንስፎርም ክትከውን ኣለካ። ክትቅንጥጦ ኣለካ፣ ከተልግሶ ኣለካ፣ ከተውጽኦ ኣለካ። እንዳውጻኻ ኢኻ ትኸይድ። ክንደይ ዝወጽእ ክዳን ኣለና። ክንደይ ዝወጽእ እንዳውጻኻ ኢኻ ትኸይድ። ኣብ ክርስትና እንዳራገፍካ ኢኻ ትኸይድ። እዚ ይጠቅምኒ፣ እዚ ይከውን እናልካ እናውጻኻ ኢኻ ትኸይድ። ካልእ ኸ እቲ ኸ ይኸውን ናይ ጎይታ ነገር ድማ እናኣተኻ እናለበስካ ድማ ትኸይድ። ጎይታ ይባረኽ። ሎሚ ብየሱስ ስም ክወጽእ ዘለዎ ይውጻእ ይብል ኣለኹ። ብየሱስ ስም ይውጻእ ይብል ኣለኹ። እናውጻኻ ኢኻ ትኸይድ። እናልገስካዮ ኢኻ ትኸይድ። Throw off all your sinful nature and your former way of life, which is corrupted and lust and deception ኢሉ። ደሓር 23 እንታይ እያ ትብል? 23 ሽዑ 22 ኣንቢብና 23 በቲ ናይ ኣእምሮ መንፈስ ክትሕደሱ እሞ፣ በቲ ናይ ኣእምሮኹም መንፈስ ክትሕደሱ እሞ ትብል። እታ ትርጉማ ትርጉም ኣለኹ፣ ረእባ ኢኹም። የግዳስ መንፈስ ቅዱስ ንኣተሓሳስባኹምን ንኣመለኻኽታኹምን ይሕድሶ። ኣሜን ዶ ክሰምዕ? እቲ ናይ ኣእምሮኹም መንፈስ ክትሕደሱ ትብላ፣ እንታይ ትብላ? የግዳስ መንፈስ ቅዱስ ንሓሳብኩምን ንኣመለኻኽታኹምን ይሓድሶ። እግዚኣብሔር ይባረኽ። ስለዚ ምስ ቀንጠጥካ ትሕድሶ ነገር ከ ኣሎ፣ ነቲ ናይ ኣእምሮኻ ነገር ድማ ይሕደስ። ሽዑ እንታይ ይብል? 24 ሰጊርኩም 25 እንታይ እያ ትብል ምስ ገንጸልኩም? ስለዚ ኸኣ ንሓሶት ንየው በልዎ፣ ኣካል ሓድሕድ ኢና እሞ ነፍሲ ወከፍ ምስ ብጻዩ ሓቂ ተዛረቡ። ኮርዩ ሓጢኣት ከኣ ኣይትግበሩ፣ ኣብቲ ኩራኹም ጸሓይ ኣይዕረብኩም፣ ዲያብሎስ ከኣ ስፍራ ኣይትሃብዎ ትብል ጥቕሲ ኣላ። ምሽ ሓቀይ? ነዛ ጥቕሲ እዚኣ ከም ዘላታ ኮይና ግን ጽቡቕ ጌራ ምእንታን ክትርድኣና ከምዚ ገይረ ካብ NLT ተርጉመያ ኣለኹ፣ ረእይዋ ኢኹም። ስለዚ ንሓሶት ንየው በልዎ፣ ኣካል ሓድሕድ ኢና እሞ ነፍሲ ወከፍ ምስ ብጻዩ ሓቂ ተዛረቡ ምስ በለ፣ 26 ኩራን ሕርቃን፣ ኩራ ዓብሊልኩም ሓጢኣት ኣይትግበሩ ወይ ሓጢኣት ክትገብሩ ኣይትፍቀድሉ። ምስ ኩራኹም ከለኹም ጸሓይ ኣይዕረብኩም ምስ በለ፣ ብምኽንያት ኩራ ንሰይጣን መርገጺ እግሪ ኣይትሃብዎ ኢሉ። ሽዑ እታ ንዲያብሎስ ስፍራ ኣይትሃብዎ ትብል፣ ብምኽንያት ኩራ ማለት ብምኽንያት እቲ ኣረጊት ነገርሲ ንሰይጣን ኣክሰስ ኣይትሃብዎ። Do not give foothold to the devil። ንሰይጣን መርገጺ እግሪ ኣይትሃብዎ። ትፈልጡ ዲኹም እዚ ኣረጊት ነገር እንታይ ከም ዝጽውዕ? ኣረጊት ነገር ኣብ ህይወትካ እንድሕር ተማዕብል ኣለኻ፣ ኣጋንንቲ ኢኻ ትጽውዕ። ሊተራሊ ኣጋንንቲ እዮም ናብ ህይወትካ ዝመጹ። ክትቁጣዕ ከለኻ ኣይመስለካን እዩ። ነዲርካ ትብል ከለኻ ጽድቂ ይኾንካ፣ you are calling demons። ኣጋንንቲ ኢኻ ንዑ ትብል ዘለኻ፣ ትዕድም ዘለኻ። ክትኩሪ ከለኻ፣ ኣብ ኩራኻ ድማ ኣብኡ ናብ ቂም፣ ናብ ምረት ክትከይድ ከለኻ፣ you calling demons። ናብ ህይወትካ ኣጋንንቲ ኢኻ ትጽውዕ። ኣይርዳእካን እዩ፣ ኣይትፈልጥን ኢኻ፣ ግን በቃ ደሓን ከሪኣ እንደ ከም እግዚኣብሔር እወ ከስምዐ ምቁጣዕካ ጥራይ ኣጋንንቲ ኣብቲ ጥቓ መጺ ኣሎ። Do not give፣ ንሰይጣን ስፍራ ኣይትሃብዎ ማለት ኣብቲ NLT ከይድኩም ኣንብብዋ። ከንብበልኩም እታ ናይ NLT ደሓን እንታይ ዝብል መሲልኩም? For anger ኣብታ ላዕሊ do not let the sun go down while you are still angry ምስ በለ፣ for anger gives a foothold to the devil። ምኽንያቱ ሕርቃን ኩራ ንሰይጣን መርገጺ እግሪ ስለ ዝህብ እያ ትብል። እዚኣቶም ንሓሶት እንታይ ግበርዎ? ንዮ በልዎ እያ ኢሉ እዩ 26 ከይዱ ዘሎ። ስለዚ ንዮ ክበሃሉ ዘለዎ ንዮ እንዳበልካ ኢኻ ትኸይድ። እንድሕር ደኣኒ ነዚኦም ተኣኻኽቦም ኮይንካ እቲ ኦልድ ኔቸር ናትካ በዚኦም እንዳገበረ እንድሕር ደኣ ቦታ ዝረክብ ኮይኑ፣ you know what? ሰይጣን ኣብቲ ኣሞራ ዘሎስ ኣብኡ እንታይ ኣሎ? ኣብቲ ግንቢ ዘሎ ኣብኡ እንታይ ኣሎ? ኣሞራ። እንታይ ማለት እዩ? ሰይጣን እንድሕር ደኣ ሓጢኣት ኣረጊት ስጋ እንድሕር እዩ፣ እሶቶም እዮም ናቱ ሸል፣ እሳቶም ናቶም መሕደሪ፣ እሳቶም ንዖም ክበልዕ ኢኻ ድመጽእ። ስለዚ ብስም የሱስ ኪድ ተበልክያስ ኣይከየኒ። ምክንያቱ ኦልረዲ እወ ንዓኡ ዝኸውን ነገር እንዲኻ መሊእኻ። ጎይታ እንታይ ኢሉ? ገዛእ እዛ ዓለም እዚኣ ይመጽእ ኣሎ፣ ኣባይ ግን እንታይ ይብሉን? ምክንያቱ ናቱ ዝበሃል ኣብ ጎይታ የለን። ይመጽእ ግን ጎይታ ሂቡ ገዲፉ እዩ ድሰዶ። ጎይታ ይባረኽ። ኣሜን ዶ? ሎሚ ክኸይድ ኢልካ ሰምዳይ ዶ ይኸይድ? ምክንያቱ ትተሓባበር ነገር ኣለካ ምስኡ። ኮመን ነገር ኣሎ። ኮመን ነገር ተለካ ኣይከደልካን። ስለዚ ናብ መብዛሕትና ኣጋንንቲ ክነውፅ ዘይንኽእል ኮመን ነገር ኣሎ። ገዛ እዛ ዓለም እዚኣ ይመፅእ፣ ኣባይ ግን እንታይ የብሉን? ስልጣን የብሉን፣ ወይ ከዓ ናቱ ነገር ኣባይሲ የለን። እቲ ሓቂ እሱ እዩ። ንማሕበረይ ኣብዚ ከውሒ እዚ ክስርተ እየ፣ ደጌታት ሲኦል ድማ እንታይ ይገብርዋን እዮም? ኣይሕይልዋን። ንሳ ተኸይዳ ትጭፍልቖም፣ ተመፂኦም ከዓ ትድዕኾም። ክልቲኡ ሓደ እዩ። ተኸይዳ ትሕምቆም፣ ተመፂኦም ትሕምቆም። ስለዚ ከምኡ እዩ። ሕጂ ግን በቃ ኣጋንንቲ ምሳኻ ከምልኽ ይኽእል፣ ብዙሕ ነገር ይኹን። ዋይ? ምክንያቱ ኮመን ነገር ኣሎ። ስለዚ ክርሕቕ ዘለዎ፣ ክስቀል ዘለዎ፣ ክስቀል እዩ ዘለዎ። ብሩኻት ኣሕዋተይ፣ ምስ ግዜ ይጎዮ ከም ዘለኹ ትርድኡኒ ኢኹም። ስለዚ ጎይታ ይባረኽ። እንታይ ግበሮ? ኩሉ ግዜ ክስቀል ኣለዎ፣ ክስቀል ኣለዎ። ኣይ፣ ኖ፣ ኖ፣ ናተይ ባህሪ እዩ እዚ። ኣነ ክልወጥ ኣይክእልን። ኣይ፣ ክትልወጥ ትኽእል ኢኻ። ዓቕሚ ሂብካ እዩ ጎይታ። ብኩሉ ነገር ክትቀትል ስልጣን ስለ ዝሃበካ፣ ክእለት ስለ ዝሃበካ፣ እጥይቐካ ኣሎ። እቲ ቃል ድማ ከምኡ ኢልና ኣሎ። ራብዓይ፣ መንፈስ ቅዱስ ኣብ ልብና ስለ ዘቐመጠ፣ we can kill this old nature። እዚ ኣረጊት ስጋ ክንቀትሎ ንኽእል። መንፈስ ቅዱስ ኣባና ኣትዩ ኣሎ። ኣሜን ዶ ክሰምዕ? ንመንፈስ ቅዱስ ኣባና እንታይ ገይሩ ኣሎ ጎይታ? ኣሕዲርዎ ኣሎ። ትማል ወዲ ገብረ ጸሊና፣ ቅብኣት ካብቲ ቅዱስ ኣለኩም ይብለና ነይሩ። Right? We have the anointing in us። ናይ ጎይታ መንፈስ ኣብ ማእኸልና ኣሎ። ትፈልጡ ዲኹም? ንሕና እሞ እንታይ ዘይተዋሃበና? መንፈስ ቅዱስ ተሓቲምና፣ ቃል ኣምላኽ ናትና፣ ደም የሱስ ኣለና፣ ስም የሱስ ናትና፣ መላእኽቲ ምሳና። እንታይ እሞ ዘይተዋሃበና? ንሕና ክንተንፍ እኮ ኣይግባኣናን እዩ፣ ብሩኻት ኣሕዋተይ። ግን እንታይ መሲልኩም? ሰኣን ፍልጠት ክኸውን ይኽእል እዩ፣ ሸላ ክኸውን ይኽእል እዩ፣ ዘይምግዳስ ክኸውን ይኽእል እዩ። ግና እቲ ኣረጊት ሰብ ግና ኣብ ህይወትና ይረአ። በቃ ኣረጊት እቲ ኦልድ ኔቸር ኣባና ከም ድሌቱ ይረአ። ሎሚ ብሓቂ ክርስቶስ ኣብ ህይወትና ይሰኣል። ኣሜን ክሰምዕ። ያ፣ እዚ ኣረጊት እዚ እንድሕር ደኣ እንዳቐተልናዮ ኸይና፣ ግቡእ ቦትኡ እንዳሃብናዮ ኸይና፣ መንፈሳዊ ብራኸና ኣብ ላዕሊ ክኸውን። ኣጋንንቲ ኣብዚ ኮና ነውጾም፣ ኣብቲ ባዕሎም ከእውዩ ክጅምሩ እዮም፣ ክኣትዉ ናብዚ። ንሕና ኣብ ዝኸድናዮ ዘበለ ኩሉ መኣዛ ክርስቶስ እንዳኾንና ክንነብር ኢና። ስለዚ መንፈስ ቅዱስ ኣብ ውሽጥና ስለ ዘሎ እግዚኣብሔር ይመስገን፣ ነቲ ኦልድ ኔቸር፣ ነቲ ኣረጊት ስጋ ንዕኡ እንታይ ክንገብሮ ንኽእል ኢና? ንዕኡ ዶሚኔት ክንገብሮ ንኽእል ኢና። ስለዚ ብመንፈስ እንተተመላለስኩም ሲ ትምኒት ስጋ እንታይ ክትገብሩን ኢኹም? ኣይክትፍጽሙን ኢኹም። እዚ ብመንፈስ ምዃን፣ እዚ መንፈስ እዚ እንድሕር ደኣ፣ መንፈስ ቅዱስ እንድሕር ደኣ ኣባኻ በዚሑ፣ ነዚ ስጋ እዚ እናዓብለልካዮ ኢኻ ትኸይድ። ጎይታ ይባረኽ። ኦኬ፣ ስለዚ እቲ ሓድሽ ሰብ እንታይ እዩ? እቲ ሓድሽ ሰብ እግዚኣብሔር፣ እቲ ኣረጊት ሰብ ብኣዳም ናባና ዝመፀ ኣረጊት ማንነት እዩ። ሓጢኣት ምስ ገበረ ኣዳም ወዲያው ናባና ዝመፀ፣ ኩሉ ሰብ ክውለድ ከሎ በዛ ኣረጊት ማንነት እዚ እዩ ዝውለድ። እኖይ ብሓጢኣት እንታይ ገበረትኒ? ጠነሰትኒ። እኖ ብሓጢኣት እንታይ ገበርኩ? ተወለድኩ። ስለዚ ሰብ ሓጢኣት ኣረጊት ሰብ ሒዙ እዩ ዝመፅእ ናብዛ ምድሪ እዚኣ ክመፅእ ከሎ ማለት እዩ። ግን ጎይታ ምስ ተቐበልና እግዚኣብሔር ይመስገን ሓድሽ ፍጥረት ድማ ንኸውን። ብመልክዕ ኣምላኽን ብጽድቂ ኣምላኽን ዝተፈጥረ ሓድሽ ሰብ ድማ ንኸውን። We became like a new creation። ሓደ እኳ ብጎይታ ብክርስቶስ እንተሎ ንሱ እንታይ እዩ? ሓድሽ ፍጥረት። እስኪ ሓድሽ ፍጥረት ይበሉ። ሓድሽ ማንነት ናይ ጎይታ፣ ሓድሽ ነገር ኣባኻ ይስኩዓልካ ማለት እዩ። You became new creation። ሓድሽ ነገር ትኸውን ማለት እዩ። ሓድሽ ፍጥረት ኢኻ ትኸውን። ኣምላኽ ይመስገን። እታ ናይ ኤፌሶን ምዕራፍ 4:24 ዓንተ ወይ ዘለልናያ እንታይ እያ ትብል? እቲ ብናይ ሓቅን ጽድቅን ቅድስናን ብመልክዕ ኣምላኽ እተፈጥረ ሓድሽ ሰብ እንታይ ግበርዎ እያ ትብል? ልበስዎ እያ ትብል። ሕጂ ሓድሽ ሰብ ብጎይታ ዲዛይንድ ዝኾነ ሓድሽ ሰብ ኣሎ። እዛ ጥቕሲ እዚኣ ኣብቲ NLT ከምዚ ገይሮም ኣቐሚጦም ኣለዉ። በቲ ሓቂ ጽድቅን ቅድስናን ንኣምላኽ ክመስል ዝተፈጥረ ሓድሽ ሰብ ልበሱ እያ ትብል። ኣሜን ዶ ክሰምዕ? እዚ ሓድሽ ሰብ እዚ ኮምፕሊትሊ ንኣምላኽ ክመስል ዝተፈጥረ ሓድሽ ፍጥረት እዩ። እዚ ሓድሽ ሰብ እዚ ንኣምላኽ ኢተርናል እዩ፣ ሱፐርናቹራል እዩ፣ ማለት ብኣምላኽ ንዓና ዝተዋሃበና ከምዚ ሰብ ሰሪሕዎ ጠቂዕዎ ፌድ ዝኸውን ነገር ዘይኮነሲ ንዘለኣለም ጸርዩ ሓጢኣት ከይገበረ ብንጽህንኡ ዝነብር ሓድሽ ፍጥረት እዩ። ክብሪ ንኣምላኽ ይኹን። ኣሜን ዶ ክሰምዕ? ፈጺሙ እቲ ካብ ኣምላኽ ዝተወልደሲ ሓጢኣት ክገብር ኣይኮነሉን እዩ ዝብል። ነዚ ሓድሽ ፍጥረትና እዩ። ፈጺሙ ክሓጥእ ኣይክእልን እዩ። ፈጺሙ ክወድቕ ኣይክእልን እዩ። ኩሉ ግዜ ሓድሽ እዩ። ጎይታ ይባረኽ። ክደክም ግን ይኽእል እዩ። ኩንቱ ግን ክኸውን ይኽእል። እዋ። ስለዚ ሰብ ሓንሳእ ምስ ደሓነ ንዘለኣለም ድሑን እዩ ዝብል፣ ኖ፣ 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 ኖ። ደሓን ኣብ ካልእ ትምህርቲ ከየእትወኩም ግና፣ እዚ ሓጢኣት ክገብር ኣይክእልን፣ ኮራፕት ክኸውን ኣይክእልን። But at the same time ግና እንድሕር ትኽክል ዘይተኻናኺንካዮ ግና፣ እዚ ስለ ዝዕብልል፣ እቲ ኣረጊት ኔቸር ስለ ዝዕብልል ግና፣ ኩንች እንዳኾነ እንዳደኸመ ከምዘየለ እንዳኾነ ክኸይድ ግን ይኽእል። ስለዚ ብኣምላኽ ዝተፈጥረ እዩ። ልክዕ ድማ ንኣምላኽ ዝመስል እዩ። ንኣምላኽ ክንመስል ድማ ዝገብረና እዩ ንዓና። ጎይታ ይባረኽ። ስለዚ ብሓቂ ጽድቅን ቅድስና ንኣምላኽ ክመስል ዝተፈጥረ ሓድሽ ሰብ እንታይ ግበሮ? ልበስዎ። ንዑ ኢና ንለብስ። ስለዚ እዚ ኒው ኔቸር፣ እዚ ብጎይታ ዝተዋህበና ሓድሽ ሰብ፣ እዚ ኩሉ ግዜ እንድሕር ደኣ ኣብ ቦትኡ እናዓበየ እንተ ደኣ ከይድና፣ ሽዑ ኢና መንፈሳዊ ጸብለል ክንብል ንጅምር። እግዚኣብሔር ይባረኽ። ኣሜን ዶ ክሰምዕ? ኧረ ኣሜን ዶ ክሰምዕ? ኦኬ። ህይወት ብመንፈስ እንተ ኣልያትና፣ ብመንፈስ ድማ እንታይ ንኹን? ንመላለስ። ማለት ብመንፈስ ማለት እዚ መንፈስ ቅዱስ ማለት እዩ። ብመንፈስ ቅዱስ ዝተቐበልናያ ህይወት እዚ ሓድሽ ሰብ እዚ እዩ። እዚ ሓድሽ ሰብ እዚ ድማ ብመንፈስ ቅዱስ ዝተቐበልናዮ ስለ ዝኾነ፣ ብኡ ብመንፈስ ክንነብር እዩ እቲ ጠለብ ናይ ኣምላኽ። እዚ እናገበርና እንተ ደኣ ኸይድና፣ ሽዑ እቲ ኣረጊት ስጋ ኮምፕሊትሊ ድምፁ እናጠፍአ እዩ ዝኸይድ። ምኽንያቱ ንቐትሎ ኣለና፣ ንሰቕሎ ድማ ኣለና። At the same time ድማ እዚ ሓድሽ ስጋ፣ እዚ ሓድሽ ሰብ እዚ ድማ እቲ ግቡእ ቦትኡ ብመንፈስ ቅዱስ ፊድ እናኾነ ስለ ዝኸይድ ዘሎ፣ መንፈሳውነትና እናበረኸ፣ እናበረኸ፣ እናበረኸ እዩ ዝኸይድ። እዛ ህይወት ብመንፈስ እንተልያትና፣ ብመንፈስ ድማ ንመላለስ። ከምዚ ገይረ ካብቲ NLT ተርጒመያ ኣለኹ። ብመንፈስ ንነብር ካብ ኮና፣ እቲ መንፈስ ናብ ዝመርሓና ኩሉ መኣዝን ናይ ህይወት ከኣ ንስዓቦ እያ ትብል። ብኡ ድሕር ድሒና፣ ንሱ ናብ ዝወሰደና ዘበለ መኣዝን ናይ ህይወት ድማ እናሰዓብናዮስ ንኺድ። እዚ እንተ ደኣ ኮይኑ፣ ኩሉ ግዜ እቲ መንፈሳዊ ነገርና እናዓበየ ዝኸይድ። ህይወት ብኡ ኢና ተቐቢልና፣ ንዕኡ ድማ ኢሚቴት እናገበርናዮ ኢና ንኸይድ። ኣሜን ክሰምዕ። Since we are living by the Spirit, let us follow the Spirit leading in every part of our life. ብኩሉ ህይወትና ዝመርሓና ዘበለ ንዕኡ እንዳሰዓብናስ ንንበር እዩ ዝብለና ዘሎ። እታ ህይወት ብመንፈስ ዝኾነት ህይወት፣ ህይወት ብመንፈስ እንተ ኣልያትና ብመንፈስ ከኣ ንመላለስ ትብል ጥቕሲ እዚኣ እያ ትነግረና ዘላ። እግዚኣብሔር ይባረኽ። ኣሜን ዶ? ኣሜን ዶ? ስለዚ እዚ መንፈስ እዚ፣ መንፈስ ቅዱስ ኣባና ክበዝሕ ከሎ፣ ኣክሰስ ክንህቦ ከለና፣ እዚ መንፈስ፣ እዚ ሓድሽ ሰብ እዚ እንታይ ይኸውን? ይጉብዝ፣ ፍረ ድማ ክፈሪ ይጅምር፣ ጎላዕላዕ ክብል ይጅምር፣ ዙብዙብ ክብል ይጅምር፣ ብዙሕ ፍረ ክፈሪ ይኽእል ማለት እዩ። ስለዚ እቲ ፍረ መንፈስ ቅዱስ ተባሂሉ ዘሎ ፍቕሪ፣ ሓጎስ፣ ሰላም፣ ዓቕሊ፣ ለውሃት፣ ሕያውነት፣ እምነት ወይ ከዓ እሙን ምዃን፣ እዚ ኩሉ እዚ እናፈረየ ድማ ይኸይድ፣ ንኣምላኽ ክረአ ድማ ይገብር። ጎይታ ይባረኽ። ኣሜን ክሰምዕ። ስለዚ ብክልተ ነገር ኢና እንታይ ንገብር? ነዚ መንፈስ እዚ ንሎማዓንቲ ብዝኾነና ብክልተ ነገር ኢና ነዚ ሓድሽ ሰብ እዚ ኣብ ህይወትና እንታይ ንገብሮ? ግቡእ ቦታ ኣትሒዝና ብመንፈስ ድማ ንመላለስ። እታ ቀዳመይቲ ኣቐዲመ ኢለያ፣ ምስ መንፈስ ቅዱስ ብምዃን፣ ምስ መንፈስ ቅዱስ ብምምልላስን። እግዚኣብሔር ይባረኽ። ንመንፈስ ቅዱስ ብዝበዝሐ ኣክሰስ ኣብ ህይወትና ብዝሃብናዮ ቁጽሪ፣ እዚ መንፈሳዊ ህይወትና እናዓበየ ከይዱ። ንስጋ ብዝቐተልናዮ፣ ንመንፈስ ቅዱስ ኣብ መንፈስና ብዘዕበናዮ ቁጽሪ፣ እቲ ብራኸ ናይ ቅብኣት፣ እቲ ብራኸ ንኣምላኽ ምምሳል፣ እቲ ብራኸ እናዓበየ እዩ ዝኸይድ። ክብሪ ንኣምላኽ ይኹን። ኣሜን ዶ? ስለዚ ድቕተል እናቐተልና፣ ድራገፍ እናራገፍና፣ ድስቀል እናሰቐልና፣ at the same time ድማ እቲ ንመንፈስ ቅዱስ ኣክሰስ እንዳሃብናዮ ኣብ ህይወትና እንዳተኣዘዝና እንዳሰማዕና እንተ ደኣ ኸይና መንፈሳውነትና እናዓዘዘ እዩ ክኸይድ። ማንም ከርክቦ ኣብ ዘይክእል፣ ጸላኢ ሓኺሩ ክረኽቦ ኣብ ዘይክእል እናዓበና ንኻልኦት ንተርፍ ህዝቢ እንዳኾና ኢና ንኸይድ። ጎይታ ይባረኽ። ኣሜን ክሰምዕ። ስለዚ ቆሎሴ 3:12 ከም እምበኣርሲ ከም ሕሩያት ኣምላኽን ቅዱሳንን ፍቑራትን ኮይንኩም ምሕረት ልቢ፣ ለውሃት፣ ትሕትና፣ ዓቕሊ፣ ትዕግስቲ ልበሱ ኢልና ኣሎ። ስለዚ እቲ ካልኣይ ድማ እንታይ ንገብር? ብምልባስ ኢና ንኽደኖ ማለት እዩ። ናይ ኣምላኽ ነገር እናለበስና ፍቕሪ ንለብስ። እቲ መልክዕ ኣምላኽ ዝኾነ ጽድቂ ኣምላኽ ንለብስ፣ ቅድስና ኣምላኽ ንለብስ፣ ትሕትና ንለብስ፣ ለውሃትን ሕያውነትን ትዕግስትን ዓቕልን ድንጋጸን ይቕሬታን ምሕረትን ቅንዕናን ሓቅን፣ እዞም ኩሎም እዚኣቶም እንታይ እንዳኾና ነዚኦም በቃ ኣብቲ ነዚኦም እንዳሓዝናዮም፣ ጎይታ ይባረኽ፣ መንፈሳውነትና ብኡ መጠን መልክዕ ኣምላኽ እናሃለዎ እዩ ዝኸይድ። ስለዚ ንመን ትመርጽ እዩ? ክርስትና ምርጫ እዩ ብሩኻት ኣሕዋተይ። እቲ ኦልድ ኔቸር ኣሎ፣ እቲ ኒው ኔቸር ኣሎ። ንመን ኢኻ ኣክሰስ ኣብ ህይወትካ ትህቦ እዩ? ኣሜን ዶ ክሰምዕ? እስኪ ክርስትና በሉ፣ በልዎ፣ ክርስትና በሉ። ምርጫ እዩ፣ ምርጫ እዩ። ንመን ትመርጽ እዩ? ንመን ኣብ ህይወትካ ኣክሰስ ትህብ እዩ? ስለዚ ኣሕዋቴ ሊተራሊ ክነግረኩም፣ ኣነ ኣረጊት ነገር ከም ዝምልከተና ጌርና ኣይንርኣዮ፣ ክንቀትሎ እዩ ዘለና። እቲ ናይ ኣምላኽ ድማ ኣየሕለፈና፣ ክንለብሶ እዩ ዘለና። ኣሜን ዶ ክሰምዕ? ብምልባስ ኢና ናትና ንገብሮ። ጎይታ ይባረኽ። ክንለብሶ ከለና ናትና ኢና ንገብሮ። ጎይታ ይባረኽ። ናይ መወዳእታ ጥቕስና ክትኮን እያ ኢለ ዝሓስብ ኣብ ቆሎሴ ምዕራፍ 3፣ 9ን 10ን ብሓንሳእ እየን ዘለዋ። 3፣ 9ን 10ን ብሓንሳእ እየን ዘለዋ። ንስኻትኩም ነቲ ኣረጊት ሰብ ምስ ግብሮ ቀንጢጥኩም፣ ከምቲ ምስሊ እቲ ዝፈጠሮ ጌርኩም ነቲ ንፍልጠት ዝሕደስ ሓድሽ ሰብ ዝለበስኩም፣ ንሓድሕድኩም እንታይ ትኹኑ? ኣይትተሓሳሰቡ። እዛ ጥቕሲ እዚኣ ሕውስውስ እያ ኢላ ዘላ ኣብዚ ናይ ቀደም ትርጉምና። እታ ቁጽሪ 9 ኣብቲ ቀዳማይ መስመርን ኣብቲ ዳሕረዋይ መስመርን እያ ዘላ። እታ ማእኸል ዘላ ቁጽሪ 10 እያ። ሕውስውስ ኢላ ኣላ። ግን ከምዚ ጌርና ብትን ከነብላ። እታ 9 እንታይ እያ ትብል? ንስኻትኩም ነቲ ኣረጊት ባህሪኹም ምስ ግብሩ ስለ ዝቐንጠጥኩሞ ንሓድሕድኩም እንታይ ትኹኑ? ኣይትተሓሳሰቡ። ኣሜን ዶ? መጀመርታ እንታይ እዮም ገይሮም? ነቲ ኣረጊት ባህሪ ወይ ነቲ ኣረጊት ስጋ ምስ ግብሩ እንታይ ገይሮሞ? ቀንጢጦሞ። ኣሜን ክሰምዕ። ይቀንጠጥ ዶ? እወ፣ ቀንጢጦሞ መጀመርታ። ዳሕራይ ከ? ቁጽሪ 10፣ ነቲ ሓድሽ ሰብ ልበስዎ፣ ከምኡውን ንፈጣሪኹም ክትፈልጥዎን ንዕኡ ክትመስሉንሲ ከም እተምሃርኩም ተሓደሱ እያ ትብል እታ ካልኣይቲ ኸዓ። እታ ጥቕሲ 10 ድማ እሳ እያ ትብል። ነቲ ሓድሽ ሰብ እንታይ ግበርዎ? ልበስዎ። ከምኡውን ንፈጣሪኹም ክትፈልጥዎ ንዕኡ ክትመስሉን ከም ዝተምሃርኩም ተሓደሱ እያ ትብል። ብእንግሊዝኛ ደሓን ከንብባ። Do not lie to each other, for you have stripped off your old sinful nature and all its wicked deeds ምስ በለ፣ put on your new nature and be renewed as you learn to know your Creator and become like Him. ክብሪ ንኣምላኽ ይኹን። ነቲ ሓድሽ ሰብ እንታይ ግበርዎ? ልበስዎ። ከምኡውን ንፈጣሪኹም ክትፈልጥዎን ንዕኡ ክትመስሉ ድማ ከም ዝተምሃርኩምሲ ተሓደሱ። በቃ ሓድሽ ሰብሲ ልበስዎ እዩ ዝብል። ስለዚ ክርስትና ክትለብስ እዩ ዘለካ። ስለዚ my prayer is ሎማዓንቲ ልበይ እዚ ንዓኻትኩም፣ እግዚኣብሔር ይመስገን። ኣረጊት ዘበለ ኩሉ ብየሱስ ክርስቶስ ስም ይገሓጥ። ኣሜን ዶ? ትራሽ ዘበለ፣ ኣጋንንቲ ዝጽውዕ ዘበለ፣ መንፈሳውነት ዝበልዕ ዘበለ፣ ኣብ መንገዲ ዝቆጽ ዘበለ ኩሉ ኣረጊት ነገር ከም ባህሪና ጌርና ዝሓዝናዮ ብሽም የሱስ ዝተላዕለ ይኹን። ሃሌሉያ። ኣሜን ዶ? ያ፣ ኣረጊት ዘበለ ነገር ሎሚ ዲል ክትገብሩ ሎማዓንቲ ምስዚ ከምዚ ዓይነት ነገር እንተዘይኮነ እንታይ መሲልኩም? ክርስትናና ከምዛ ዘለናያ ክትቅጽል እያ። ንኸምዚ ኸኣ ኣይተጸዋዕናን። ንኸምዚ እዛ ዘለኹ እያ ናተይ ትብል ዘሎ ደሓነይ፣ ንዓኻ ይምልከት እዚ መልእኽቲ ናይ ሎማዓንቲ። ኣነ ግን እዛ ዘለኹዋ ኖ፣ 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 ኣነ ፈልጠያ ህይወተይ ንምንታይ ከም ተጸውዐ ትፈልጥ የብለኩም ኣለኹ። ማንም ሰብ ክንበየለይ ክነግረኒ እውን ብዙሕ ደሓነይ። I know myself፣ ጎይታ ንዓይ እንታይ ከም ዝጽበየኒ፣ እንታይ ኮይነ ሆልድ ኮይነ ኣለኹ ከዓ ፈልጠያ። ስለዚ ሎማዓንቲ ግን እዚ መልእኽቲ ንዓይ ንዓኻትኩምን እዩ። ዝቕተል ክንቀትል ኢና፣ ኣሜን ክሰምዕ። ዝውጋእ ክንወግእ ኢና፣ ዝስቀል ክንሰቅል ኢና፣ እቲ ዝግብኣና ሰብ እንዳኾንና ክንከይድ ኢና። ስለዚ እዚ ናተይ ኢልኩም ዝሓዝኩሞ ሎማዓንቲ ከፋትሓኩም እየ፣ እግዚኣብሔር ይመስገን። ምፍታሕ ዶ ይኹን? እወ፣ ሎማዓንቲ እንታይ ይኹን? ምፍታሕ ይኹን። ካብ ኦልድ ኔቸር፣ ካብ ኣረጊት ኩራ፣ ታዕታዕ፣ ጸርፊ፣ ቂም፣ ዘይምምሓር፣ እዞም ኩሎም ኣረጊት እዮም። ሎሚ ንሕና ሽምና ፈቃራት፣ ለዋሃት፣ ሕያዎት፣ ኣሜን ዶ ክሰምዕ? ጽፉፋት፣ ቅኑዓት፣ ሓቀኛታት። ያ፣ እዚ መልክዕና፣ ጎይታ ዘርኢ መልክዕ። ካብዚ ዝወፀ ኩሉ ብየሱስ ክርስቶስ ስም ዝተወግአ ይኹን እብል ኣለኹ። እግዚኣብሔር ይመስገን። ስለዚ ኣሕዋቴ፣ እቲ ብሓቂ ጽድቅን ቅድስናን ብመልክዕ ኣምላኽ ወይ ከዓ ንኣምላኽ ዝመስል ዝተፈጥረ ሓድሽ ሰብ እንታይ ንግበር? ንዕኡ ንልበሶ። ጎይታ ይባረኽ። ኩላትና ንተስእ። 1 ደቂቕን 47 ሰከንድን ተሪፋ ኣላ። ሓሳበይ ኩሉ ኣይተወደአን፣ ግን ኣትሊስት ግን ገለ ነገር ሒዝና ክንከውን ስለ ንኽእል እግዚኣብሔር ይመስገን። ሎሚ ብየሱስ ክርስቶስ ስም መንፈሳውነትና ኣብ ቦትኡ ይኹን። ኣሜን ዶ? በቃ ኩሉ ንሰይጣን ዝዕድም ዘበለ ብምሉእ፣ ኩሉ ኣረጊት ዘበለ ብምሉእ ሎሚ ዋግኡ ይርከብ። ኣሜን ክሰምዕ። ሎሚ ስቕ ኣይትበሉ። ፈጺምኩም ጋርበጅ ወዲ ጋርበጅ ኣብ ህይወትኩም እናረኣኹም ስቕ ኣይትበሉ። ንጎይታ ዘየርኢ ነገር፣ ኣረጊት ነገር ብየሱስ ክርስቶስ ስም እዚ ይለዓል። ኣሜን ዶ? ዝቕተል ይቀተል፣ ዝውጋእ ይወጋእ፣ ዝቕንጠጥ ይቀንጠጥ፣ ዝቕለጥ ይቀለጥ፣ ዝፈሓቕ ይፈሓቕ፣ ዝድርበ ይደርበ። ኧረ ኣሜን ክሰምዕ። ኩላትና ንጸሊ ኣብ መንፈስ ጸሎት ኮይና። ሃሌሉያ። ኣጆኻ፣ ኣጆኺ፣ መንፈስ ቅዱስ ሓጋዚኻ እዩ። መንፈስ ቅዱስ ሓጋዚኺ እዩ። ትኽእሊ ኢኺ፣ ትኽእል ኢኻ። ካልእ ሰብ ኮይንካ ክንርእየካ ይከኣል እዩ። ካልእ ሰብ ኮይና ክንርእየኪ ይከኣል እዩ። ህያው እግዚኣብሔር። እቲ ኣባኻ ዘሎ መንፈስ ህያው ዝገብር መንፈስ እዩ። እቲ ኣባኺ ዘሎ መንፈስ ህያው ዝገብር መንፈስ እዩ። ዘሐድስ መንፈስ፣ ካልእ ሰብ ዝገብር መንፈስ፣ ዘቑመካ መንፈስ እዩ። ደው ዘብለካ መንፈስ እዩ። ሓቀኛ ማንነትካ ክትገልጽ ዝገብረካ መንፈስ እዩ። ሃሌሉያ፣ ሃሌሉያ። Thank you, Lord. ሓንሳእ ጸልዩ በቲ ዝመጸና ቃል። ጎይታ ይባረኽኩም። ንጎይታ ምስቲ ቃል ምስ መንፈስኩም ኣሰማምዕዎ። ዝጠቕመኩም ዘበለ ወሲድኩም ምስ ጎይታ ኣሰማምዕዎ። ጎይታ ይባረኽ። በረኻ ንልበይ ሓባቢልካ ረዲካኒ መሰንቆይ ከይሰቅል ኣብ ዕበ። ድምፂ ቀይረ እሞ ክልተ ሰለስተ ግዜ ክንደግማ ኢና። ኣብ ጽምዋ በረኻ ንልበይ ሓባቢልካ ረዲካኒ መሰንቆይ ከይሰቅል ኣብ ዑበል ረዲካኒ ብምስጋና ኣፈይ ክኽፈት። ተመስገን ጎይታ ተመስገን፣ ተመስገን ጎይታ ተመስገን። ኣብ ጽምዋ በረኻ ንልበይ ሓባቢልካ ረዲካኒ መሰንቆይ ከይሰቅል ኣብ ዑበል ረዲካኒ ብምስጋና ኣፈይ ክኽፈት። ተመስገን ጎይታ ተመስገን፣ ተመስገን ጎይታ ተመስገን፣ ተመስገን ጎይታ ተመስገን፣ ተመስገን ጎይታ ተመስገን። ኣብ ጽምዋ፣ ኣብ ጽምዋ በረኻ ንልበይ ሓባቢልካ ረዲካኒ መሰንቆይ ከይሰቅል ኣብ ዑበል ረዲካኒ ብምስጋና ኣፈይ ክኽፈት። ተመስገን ጎይታ ተመስገን፣ ተመስገን ጎይታ ተመስገን፣ ተመስገን ጎይታ ተመስገን፣ ተመስገን ጎይታ። ከይደክም ከይሕለል ኣጆኻ እናበልካ ጸልማት ኣብ ዝኾነሉ ብርሃንካ እንዳብራካ ንጎቦታት ሜዳ ጌርካዮ ኣሳጊርካኒ ብሩኽ ጎይታ። ከምዚ ኸማይ መን ኣሎ ንኣይ እንዶ ኸሎ ትኾነለይ። ከምዚ ኸማይ መን ኣሎ ንኣይ ክንዲ ኩሉ ትኾን። ከይደክም እውን ከይደክም ከይሕለል ኣጆኻ እናበልካ ጸልማት ኣብ ዝኾነሉ ብርሃንካ እንዳብራካ ንጎቦታት ሜዳ ጌርካዮ ኣሳጊርካኒ ብሩህ ጎይታ። ከምዚ ኸማይ መን ኣሎ ንኣይ ክንዲ ኩሉ ትኾነል። ኣባ ዘብል ዕጫ በጺሑኒ፣ ኧረ ግሩም ርስቲ መጺኡኒ። ኣየ ክንደይ ኩላትና ኣእዳውና ሓፍ ነብል እሞ ንጎይታ፣ ጎይታ፣ ኣብ ህይወተይ ከኽብረካ እየ ዝደሊ። ኣብ ህይወተይ ንስኻ ክትረአ እየ ዝደሊ። ነገር ግን ብፍላጠን ብዘይፍላጠን በሳ እዛ መዓልቲ እዚኣ ንዓኻ ዘይኽብር ምንቅስቓስ ኣብ ህይወተይ ኩሉ ዝረኣኻዮ ኩሉ በቲ ዓቢ ምሕረትካ ብይቕሬታኻን ይቕረ ክትብለለይ እሞ ጎይታ፣ ካብዛ ሰዓት እዚኣ ግን ብጭካነ፣ ብሓቂ፣ ብውሳነ ንዓኻ ብምምሳል ህይወት ሒዘ ክመርሕ ከተተስኣኒ ኢልኩም ጸልዩ። ጎይታ ይባረኽ። ከምዚ ኸማኻ መን ኣሎ እንዲ ኩሉ ከምዚ ኸማኻ መን ኣሎ ንኣብ። ከይደክም ከይሕለል ኣጆኻ እናበልካ ብርሃንካ እናብራህካ ንጎቦታት ሜዳ ጌርካዮ ሳጊርካኒ ብሩ። እስኪ ንመወዳእታ ኢዳውና ዘርጊሕና እግዚኣብሔር ይባረኽ። መን ኣሎ ንኣብ ኣሳጊርካኒ ከይደክም ከይህለል ጸልማት ኣብ ዝኾን ብርሃንካ እናብራህካ ንጎቦታት ሜዳ ጌርካዮ። ኣሜን። መን ኣሎ ንኣብ እግዚኣብሔር ይመስገን ስለ ዝነበረና ግዜ ኩሉ ክብሪ ንኣምላኽና ይኹን። ዘሎና ግዜ እግዚኣብሔር ይባረኽ። ኢዳውና ንዘርግሕ እሞ ብበረኸት እግዚኣብሔር ክንወጽእ ኢና። እግዚኣብሔር ብመዓልቲ ጸበባ ይስማዕኹም፣ ስም ኣምላኽ ያዕቆብ ልዕል የብልኩም። ካብ መቕደስ ረድኤቱ ይስደደልኩም፣ ካብ ጽዮን ከኣ ይደግፍኩም። ንመስዋእቲ ብልእኹም ዘበለ ይዘክሮ፣ ንመስዋእቲ ምህራርኩም እውን ይቀበሎ። ኣምላኽ ይባርኩም። ኣብ ዘለኹሞ ኮፍ በሉ። እግዚኣብሔር ይባርኩም። Just for a minute እግዚኣብሔር ይባርኩም።